ተሰቡከ ስምዓነ አምላኬነ ወመድኃኒነ ኦ ዘቀሰፉ ስምዓነ ኦ ዘአልበሱከ ስምዓነ አምላኬነ ኦ ክርስቶስ ኦ ዘዘፍራይከ በእንቲአነ ስምዓነ ኦ ክርስቶስ ኦ ዘአልበሉከ ስምዓነ ኦ ክርስቶስ አነ ኦ ክርስቶስ ኦ ዘቀሰውከ ኦ ክርስቶስ ኦ ዘሰ ኦ ዘአስተዩከ ኦ ክርስቶስ በእንቲአነ ስምዓነ አምላክ ኦ ዘጥቀሞት ኦ ክርስቶስ ኦ ክርስቶስ ኦ ዘአውሃዝከ ኦ ክርስቶስ አምላክን ኦ ዘገነዙከ ኦ ክርስቶስ አነ አምላክነ ወመድኃኒነ ኦ
ተንሳይከ ኦ ክርስቶስ አነ አምላክ ኦ ዘፈኖከ ኦ ክርስቶስ አነ አምላክነ ወመድኃኒነ ኦ ዘትኬንን ሕያው ኦ ክርስቶስ ኦ አነ አምላክ ኦ ተስፋሆሙ ለኩሉ ኦ ክርስቶስ አነ አምላክ ምህላ ኦ እግዚአብሔር ይለን ረዳኢ እንበልየከ በለዛት አልብነ ምግባረ ሰናብተ መሃረነ ሃሌሉያ መንፈስ ቅዱስ ከነበዛ መሃረነ አብ
ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከንፌኑ ለከ መሐረነ መሐሪ ኃጢአት ባርነነ ወተማህፀነ ወስአነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ በብዝሃ ምሕረትከ ደምስስ አበሳነ ወፈኑ ሳይለከ ላዕሌነ እስመ ዘእምኀቤከ እቱ ሳይል ሃሌሉያ መሐረነ አብ ወዘሰሃለነ አብሳለከ ታጥፋአነ ተዘከከ በምህረትከ መሐሪ አንተ ወብዙሕ ሳይልከ ለኵሉ የውኡከ በጽድቅ ሰማይ ወትረ ከሃሊ ዘውስተ አድኅኖ እስተ ኖ ለአምላክነ ጻድቅ ንስአሎ ለአብ ይፈኑ ለነ ሳሄሎ እስመ አብ ተሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋዬ አኮኑ እግዚአብሔር ውስተ እዴከ እግዚኦ አማሐፅን አበ አምላክ ምሕረት አመሐፅን ነፍስ አበ ንጉሥ ስብሐት አመሐፅን ነፍስ በእግዚእ ወአምላክ አመሐፅን ነፍስ
እኩይ አድኅና አበ አምላከ ምሕረት መኃጥእ ነፍስየ አበ ንጉሥ መኃጥእ ነፍስየ በእግዝእ ወአምላክየ መኃጥእ ነፍስየ እምኩሉ ምግባረ እኩይ አበ አምላከ ምሕረት አመ ሐጽእ ነፍስ አበ ንጉሠ ስብሐት አመ ሐጽእ ነፍስ በእግዚእየ ወአምላክየ አመ ሐጽእ ነፍስየ ኩሉ ምግባረ እኩልና ለነፍስየ ሃቡ ንስአሎ ንስአሎ ናስተምህሮ ለአምላክነ ጻድቅ ዘይክል ኩሎ ወአልቦ ዘይሳኖ አምላከ ነዳያን ረዳይ ንሕነ ኀቤከ ተማሂፀነ ዘይክል ኩሎ አልቦ ዘይሳ አምላከ ነዳያን ንሕነ ኀቤከ ተማሂፀነ ዘይክል ኩሎ አልቦ ዘይሳኖ አምላከ ነዳያን ወተስፋ ንሕነ ኀቤከ ተማሂፀነ ወበከመ አቀብከነ እምሰርክ እስከ ነግ ሀበነ እግዚኦ እምነግህ እስከ ወበከመ አቀብከነ ሀበነ እግዚኦ እምነግህ እስከ ሰርክ ወበከመ አቀብከነ እምነግህ ሀበነ እግዚኦ ተሰአልከ እግዚኦ ምድረከ ሃሌሉያ ስማ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ
እትነ ሰማይኮ ጸሎቶ እዝራ ተወክፍ ምህላነ ሰላመ ጋበነ ማእከሌነ ይርሃ ወሚጥማተከ እምኔነ ሃሌሉያ አለነ ጊዮርጊስ ሀበ ቀጸ ገመዱ ስጋ አመድ ሰድው ነገሥት ዕፀ ምድረ ታነ በሰላም አለ ወመንግስተ አርየነ እግዚኦ ኃይለከ ሃሌሉያ ማርያም ደብተራ እሞሙ ለሰማዕት ቶሙ ለመላእክት ኦነስአል ኩልነ ሀበ ማርያም እምነ ባርከኒ አባ እንሳ በእንተ ቅድስት ባርከኒ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አዕርግ ጸሎተነ ቅድመ ገብርኤል አብሰራ ለማርያም ይቤላ ወልድ ወልደ ያዕቆብ ለዓለም ዋሎ ሀቤ እንቲአየ ሰናይት ርግብየ ዛፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሰላም አብ ወሰላም ወልድ ወሰላመ መንፈስ ቅዱስ
ለዓለም ወለዓለም ዓለም ሃሌ ወሰላም ወልድ ወሰላመ የሃሉ እልክ ለዓለም ወለዓለም ዓለም ሰላም አብ ወሰላመ መንፈስ ወን ምስሌ እኪ ለኪ ለልዑል አጽንዕ በህሊናኪ ቅዱስ ሳደ ጸረነ በዛይትክ ሞግል
በዲበ ርእስነ እዴግ ኦ ርርይተ ህሊና ሮተ ሰብ ልማዳ ሰአሊተ ምህረት ዳውዳ ከበላኑ ለወለተ ክቡረ ምስለ ወልዳ ማንበረ ቅድመ ስላዘንው ጋዳ ለለጌ ሰሞት መስል እንግዳ ከልማዳ ምህረት ለማኑ ለሰላም ለወልዳ ጸባ ወገር እቺ ድንግልናችስ ሳይመረር እሳተ ገበሬ ሰናያተ ወትሰድል ወሊተ ባቱለን ንሳትን ንስቲተ አርኒ ድንግል ወተሳ መማርክ እዩኬንነኒ መኑ ኮናኔ ስጋ ወነፍስ ወልድኪ አኮኑ ርኢተ ህሊና ተያቄም ሐና ማርያም እጾብ በነጸች ሙሴ በሲና ማርያም አዶኒ ማይበለ ጀጋይ ጽኑ የኔ ሃይማኖት የምንተን አምለስ እድ አዲ ሰላም ወለተ ወልድች በሁባሬ አክሊለ ሲመቶ ለጴጥሮስ ተዛምረች ባቁን ሰባ ዝማሬ ለገብርቼ ሐዋርያን እንድርያስ
ዓለሙኒ ኃላፊ ፍትወቱን እኩል ውእቱ እጽላሉ ወጻለ ክርስቶስ እመ ያዕቆብ ማርያም ንግሥተ አግብርት ስብሐት ወክብር ለስልክ ወልድ ዮሐንስ ቀናንሞ ሀበዝ ወልድ ወለስለ ወልድ ሃሪ አፈ ሃየው የመዝ እንዘ ዘመነ ኩሉ ዘሌሊት በጸልት ወሳንቲ መይታድንም ወለታ ጽንታ ይኩነ ደሉ ለስዕል ሰሎሜ ወሳንቲ ብርኒ ከመ ህልቀት ከብጹር ደማዕድ ብርሃኑ ወፍቱ ፊልጶሳንቲ አይረኑ መጥዋ
ናገር እስመ ያዕቆብ ሀቤነ ዘማቤኪ አላበዱ አመኮይ ቤዛ ቤዛ ነፍሰ ኩሉ ወመማየ በስጋ ለመነኑ ዓለመ ወለ አድባራ ወክብር ወሰጅ ባባልኪ ቃሉ ማለት
ጣንሂ ወተተ አሁ እየ እሳ አደና ሰላም በምላ ለዝጅብ ወሳይል ሳመና ብሩ ታቦት ዘተልች በኒግ ዘተየ እማያምስና መብርግ መታንቺዮ ቀዳሚ ለኖ አንቲ ኦ ድንግል ማሪት እመማሪ ሀጣን ለከማየ ማይኮን ፈጣሪ አድኅኖተ ማርያም ስመሪ አንቲ ውእቱ ማይጠንተ ወርቅ መለኮት ብቁታተ ወይ ደመና በሌ በዝናብ ሳይልኪ ሮማኔ አዋዘ በሬ ተፈስ ማርያም ጽጌ ዘመዓዛኪ ሰናይ ተሰረጸ ድኅረሰ ወእምጎንደ ዳዊት ሩት በማኅፀንኪ ወልድ ነዳይ በአሮን ዘእንበለ ተክል አምላክ እለታታ ሰበባች ዕለተ ምንዳቤ በማኅየሜ ውስተ እቺ ያስየ አፈ መላእክት ወስተ ይትረክ ማርያም ድንግል ማርያም ኤሎሄ ከመ ለባዊ ብኩርኪ አቅረብኩ እማዬ ለዝክረ ጽምኪ ዘይምርምሬ ሳሊለነ ሳሊለነ አመነ ወሙለይነ ወልድኪ ይማረነ ማረዚሁ ይረስየነ በየማኑ ያቁመነ ስብሐት ለእጅ አድባር ወአውግር ስብሐት
ለእጅ ለእጅ ማርያም ማርያም ቡሩክ መልኮ ለያዙ ቀላያት ስብሐት ወባን ለእጅ ስብሐት ለእጅ ማርያም ማርያም ቡሩክ መልኮ ለያት ወሰወሳኝ ስብሐት ስብሐት ለእጅ ለእጅ ንግሥተ ንግሥት ብእሲ በልሳነ ኩሉ ፍጡር ፍጡር እስመ ምሉእ ስብሐታትኪ ተወከነ መሐረነ እግዚኦ
Maharan
ማርያም መሐረነ ማርያም ምሕረተ ወልድኪ ያውፀ ማርያም ሳሊለነ ማርያም ተግባረ እደው ወልድኪ ንትፋ በከንቱ ኩሎ መዓልተ ወኩሎ ሌሊተ ኃጢአተ ዘገበርነ እንደ ማርያም ከመሃሪ ስረ እግዚኦ አውርድ ምህረት እግዚኦ አቁርብ እግዚኦ አውርድ አባስ ተባ እግዚእነ ሰአሊ በእንቲአነ ከመ ይምሃረነ ወይሳለነ
አስተርእሪቶ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለነ ሚጥማዕተከ እምኔነ ሃሌሉያ ሳሊ በእንቲአነ ከመ ይምሃረነ ወይስሐ አለነ ያስተሪርቶ በላዕሌነ እስርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ
ለዕረፍተ ዚአነ
ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያሰሪ እርቶ ላዕሌነ ዘርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመንነ። እግዚኦ መሐረነ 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 ክርስቶስ እግዚኦ እግዚኦ መሐረነ እግዚኦ ክርስቶስ መሐረነ እግዚኦ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነ ዘሰርክ ዘነ አሰርቱ ሐዋርያት ትንሣኤሁ እሙታን በረከታሁ ይሃሉ ምስለ ኩልነ ምስለ ነፍሳተ አግብርቲከ ወአእማቲከ ቅዱስ
ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ቅድስት አለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ይደሉ ጎይታና አምላክ ሁሉን ተካለና ንኽጦ ዝኾንካ ኣለና በዓል ብዘምሕረት ናይ ነፍሲ ፈጣሪያ ዝኾንካ ቅድሚ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቕቲ ቃሊኻ ንስኻ ብዘይቋርጋናን ባዕሩ ባይት መላእኽትን ትምስገን ኢኻ ብኢድ ዘይተፈጠርካ ብብዓት ዝፈጠርካ ከም ቅዱስን ገናኻ ስውርካና መምሪኻ ዘይጠፍእ ብርሃን ኣተስፋና ንዓኻ ምስጋናን ክብርን ኣለና ጎይታ ናባረትካ ንጹህ ምስጋና ንውፍላና ህዝብኻ ንዓኻ የመስግኑ እግዚኦ አምላክ ብርሃን ካብ ጸጋ ወሃብ ጸጋ ዝኾንካ ርእሰ አእምሮ ፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘብነ መሰረት ዓለምን ዝኾንካ ጸሎት ወልድ ወሃድና ነመስግን ኣለና ቀዳማይ በኹርና ያብቃነ ዘምንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻ ኸኦ ነብሩ ዘይብሉ ንጹህ ኣቦ ጻጽየን ቁንቁኔን ዘይባላሽው ሃብቲ ዘለዎ እቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዓለም ከይተፈጥረ ዝነበረ ዘይጠፍእ ናብራን ኢኻ ኣባና ዝነበረ መዝገጽን ፈጣሪ ካብ ፈቓድ ኣቦኻ ብራኻልና ካብ መዓሙፀል ብርሃን ኣውፅኻና ካብ ሞት ሃዲንካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ገል መራሕኻና ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና እዚ ጎይታ ንሕና በረትካ ንኣኻ ንኣምላኽና ክንብል ዘይምቁራፅ ኩሉ ሰዓት ከነመስግን ብርሃን ኣበና ونعخ يودس له ኢየሱስ ወዲ እግዚአብሔር ምስና ዘላለም መንግስት ኻዝ ምስጋና ዘን ሳልሳ ጊዜ ካፍና ነቅርባለና ፍጥረት ድማ ብምርዓድን መንፈስ ፍርሃትን ይመስግነካሎ ኦ ኩሉ ነፍስ ወርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ
መናፍስ ዘምጽኦ ማሕስም ኣባላት ካባና ዘዳኻ ካብ ጥፋት ወደ ብሂወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀጉም መጉየ ዝኾንካና ንስኻኻ ነቶም ባሕሪ ጭንቁ ተድሕን ከበዳ ዘለዎ ካብ ፀጋኻ ትሕዊ ነቶም ኣብ ፅልማ ሰልሰሉ ምሳቶም እትነብር ካብ ማሰርቲ መዝበታኻና መሳኪንን ዝበኺኑ ዝናዞም ብመስቀል ዝበጀዎም ሰማኡ ተወከልና ኩሉ መዓት ካባና ዝመልስ ንዘረቕን ንስኻኻ ጎይታ ነቢያትን ሃዋርያትን ንዘመስግኑኻ ንዓኻ ንውድስ ነመስግነካ ኣለና እማ ድበት ምንትኸ ንዕርፍ በኣኻ ኣሜንና ፈቓድካ እናግበርና ትእዛዝካ ከም እንመላለስ ግበረና ጎይታ ንኩሉ በይትን መማሓደሩን ንህዝቡን ባሳን መጓሲኦም ብምሕረት ክሓሉ ጎይታናን ኣምላኽናን ብሩኽ መንግስትናትካ እሞ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ለምን ኩሉ ሰዓን ውሉድ ወደዶን ዘይውድዛዕን ዘለዓለም ዓለም ለዓለም ትውልድ ትውልድ ተያሃልቅ ዓለም ዓለም አሜን ጸጋሁ ለእግዚአብሔር ይሃሉ ምስለ ኩልክሙ ምስለ መንፈስከ አግብትዎ ለአምላክ መድሓን ነብስናን ዝኾንካን ዘይትልወጥና ኣኻና መሰረት ጥበባትን ዓቀባ ኣልባብናን ዒልብናና ዘብራኻልና ማትሕልናናን ረኺቃ ብናትካ ኣእምሮ ዝኽለልካና ንስኻኻ ነትን ጥፋት ተወፌ ናይ ጥንሰብ መስቀል ወድኻ ድሓንካዮ ብዘይተፈቀደስካዮ ብትእዛዝካ ድማ ስሕተታት ጠፈ ተፍቀደለኻዮ ብሞት ወድኻ እንተበጀኻዮ ኦጎይታ ምእንቲ ዝንሕና ባረትካ ነመስግነካ ኣሎና ሰብሃከ እግዚኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ብዓኮቴትን ማሕሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ከይተፈጥረ ምሳኻ ልው ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀ ቃል ኣብ ዓሩጥ ሓጢኣት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ጎይታ ንሕና ባረትካ ንውድሰካ ኣሎና ወየድሰከ እግዚኦ ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ውዳሴ ነቕርበልካ ኣለና ነፍሲ ትሑት ታዝሪ ክንኡ መንፈስ ሸለል ዘይበለ ነቶም ተሰዱ በሎም ዝረዶሙ ነቶም ኣብ ረግረጋ ሓጢኣት ተዋሒጦም ምሳኸይ መድሓኒ ያ ዝሓሊ ንግፋዓት ዝብቀለሎም ዓርክመናን ጻድቃን ዝምስክረሎም ንንስሓን መደሪኦም ብጽድቂ ንዝጽውዕዎ ሰማይ ተበለት ከዳን ዘኽታማት ዝኣልነታ ምራብ ምስጋና እምነትን ጓዕ መንፈስን ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራዝብ ጌታ ከየረፍና ኩሉ ሰዓናኻ ነወደስና ብኣምሳል መንግስትኻ ብልባትና ንምስል ኣለና ኣኻን ብፍቅሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለዓለም ዓለም ለዓለመ ስብሃት
ስብሐት ለአብ ለዘአንቀሐነ እምክቡድ ደልዎ ሙላ ስብሐት ለወልድ ወሰነ እምጽንዕ ሕማም ደልዎ ለወልድ ስብሐት ለመንፈስ ቅዱስ ለዘሃወፀነ ማርያም ለመንፈስ አሜን ይበሉ መላእክተ ሰማይ ዳነቃሉ ስልባካሉ በአማኑኤል ስሙ በማርያም ወላዲት ይለመነና አረ አምላክ መሐረና ይቅረባህ ለአምላክ ረበለልና ይትባረካልና ቅዱስ እግዚአብሔር አምላክና ሰማዕልቲ አድማ ባርከልና ይህና መጺና አቤትካ ተረኺብና ኣለና እሞ ልነብፅሖ ጸሎት ተቐበለልና ናሑሮይ ናስሙር ጸሎትና ድማ ቅቡል ግበረልና መልአካ ቅዱስ ሚካኤል ልኢካ ድማ ነብሲ ጥፋት ካብ ስጋ ጉድኣት ሓልወና ባርና ምእታውና ምውዓልና ምሕዳርና ኩሉ ኣብ ንኸዶ እግዚአብሔር ኣምላኽና መላእኽትኻ ሓልወና መላእኽትኻ ድማ ጋርደና እዚ ብዓለምና ወሪዱ ዘሎ ናፍ ሕማም ድማ እስኻ ካብ ዓለምና ርሕቐልና ረትካ ለኣኸልና ሚሞም ንዘለዉ ፈውሰልና ም ዘለዉ ህፃናት ም ዘለዉ ርህወሎም ስጋብ ነፍሲ ተኣስር ፍትሓዮም ባሕ ዝበሉ ድማ ኣክቦም ኩሎም ወሊድና ንዕብዮም ዘለና ድማ ቶም ኣወልዶም ዓበይቶም ንኣሽቶም ባርኸልና ኣትካ ከፊትካ ዝናም ጠሊ ዝናም ሻይ ዝናም በረኸትና ዝመልና ርዋታትና ብወሓዚ ምድርና ምጠሊ ምልኣልና ዝበቐለ እኽሊ ድማ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ኣብፅሓልና ነብሳታ ኣግብርቲ ከዋይማቲከ በረከተ አብ ግርማ ጽዮን ኃይለ ሥላሴ ወልደ ኪሮስ ተስፋ ኪሮስ ሰሎሞን ገብረ ጊዮርጊስ ጽላተ ሙሴ ወለተ ቅዱሳን ወለተ ጊዮርጊስ ገነት ወለተ ኢየሱስ ነብሲ ኩሎም ማእታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ንጽንናዕ ካባኻ ይመስኻ ጸናንዓልና ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ትነብር ኣቦና ስምካ ይቀደስ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት እንጀራና ለማሃበና ኣነ ዝበደሉና በደሎም ከም ዝሓደግናሎም ናብሳና ተገልና ባድሕነና እምበር ኣብ ፈተና ኣይተእትወን ኃይልን ክብርን ዘለዓለም ናትካ እሞ ኣሜን እዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ያኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ካብ ኣንስቲ ብርክቲ ኢኺ ኩልተ ጸጋን እግዚኣብሔር ምሳኺ እዩ ኦ ፍስእቲ ደስ በልቲ ያትና ክሰሪዕ ወድኺ ክርስቶስ እንታና ምሕረት ለምንልን ማአቦ ያውየ ፍቅሮን ቤተ ክርስቲያን ይርባርኩም أربعين ألبابكم لسميعة أمرها لأجزتنا مريم ولاية أملاك زيكم ودربهم كاسيات ولتا بركتا لا يحل مثل نزب كريستوس ويشمو حزب انزل بناسم واي قلبكم وكرا وداسيا مريم زوج رايت مريم ميل مر لمن سسما مريم برات معلم بالنا أملاك بنتك دي مريم تقبرك مريم تفترة فاني ويتي بلا دم لبسنا مروك مت وصل كرتبيسو يكرتا زي صورو لبكس مريم سوت اي لبزك مرتو اي لنا ذيك لا ليتو اب صوت بايتنس نغروك متن تكلنك مريم تنك تامس كابرام ومارام سكمسيه وامسكس كراس ولدسي بوزام طلا سرت تال اجزتنا مريم يتداوي نقص من قال ابوها وم بيت ارن كان من اسمع با ياچم واسم ولادتها أن لمن توبوا ترنجل اللام لسب لملاكتي تكاليلنا ما أبس وتو تورد مذرب كدامي منو كم رابع وم بس كهالون النبي لاتيات البوز تور سات والبوز يجبر عتياته إن ولا إجتنا مريم بعد تاجنا مريم تنسم مريم تأب عليك مريم لا أملاك الملك عليك مريم ملك أملاك مريم قصوت الأملاك ونسنها مريم كونوت الأملاك ما يدف ساكت مريم ولدت الأملاك ودنقلنا اجزتنا مريم نجزت ونبيات اجزت مريم سبق فرات اجزت مريم ودس بلسانه كل فترات أكروا ولد بتغرس ياكم لهات أنا وهوي تسقى لزي تاكسنا ملاك تتأمنوا أكل بكم إن تنافقوا سايتكم وكر مسألة سجود ويبلو كل ملاك تسم اجزت مريم كما ودسي كان سافور برسان إن زيبل تفسير اجزت مريم مريم قدس بمنيش زبر بمنيش اجزت مريم زوج بمنيش لا وهر زب أمان ذات سل قطرة بمت كفتو بس اجزت مريم نقل تبيش تبت كما سر هيوان ما من تقدر جورس سين اجزت دنقل مريم مدرك تاج زبر كان بدأ منابرو
وأوشتك تفسي أقدس مريم ذا سرام نتي يا بيهر قار زي أربع قدس مريم دقل زي سمرة بيتي يا بيهر تولد من نتي قار زي نسقلت أبو منفس قدوس تفسي أقدس مريم أمو أنت لزهواريها أنا تفسي أقدس مريم ولا شل آماني الزاك أبا ما يتملاش إن بدم سنة أمدلتو سلام لك أقدس مريم لك أملاك نسس مثلا ما يتنيش سلام لك أقدس مريم نقل لك نقص أنزيت أو أنزيت أنكت ما يتم نقلناش وتسمج إما وأمت بلدة من عين قدوس سلام لك أقدس يا مريم سمرك بس جاب لك وسألنا مرتا وقرو لك يسوس أما يسرى إلينا هاتاوينه أمرها لك زيتنا قدس يا مريم داريتا أملاك صلوتا وبركتا ومرتا بقر والدا حالو مثل كلنا فكريستيان أما أيان وأن بابيان لا لما علم أمين فالله هدي بي أرنا لاوي علم توفرها يا بيهر ويا فكرا لك زيتنا مريم بكل لبو فنا إطلاق ويقوم كن مها وسط كل مكان ويأثر سلام ملاك لاتي كل ما قالت ولنبرتو وبقباتو ونبرتو وبتنسعتو وأما بعلا لك زيتنا مريم بيئة وها لا يوؤت ما يموت أنس بيئة الأليم أقر وأنزا يتيكت ويحزن بس أفا امند ونتصيرو سما سألو لك جابير ولا أجزتنا هي مريم ويبلا أو أجزتنا أساس هلت إيار هيك مرتج أنسات وسو كما نجرا ود قديم ندرو وسكدي ويئتا يكون زين وهدات وسورية ووت بيس أي كتولك جابير سبه ودسال أجزتنا قدس مريم أبو تمن فز قدوس يا مريم أم مهرات وأمز أسر أتو أجزتنا مريم وتبلا مما أنا تفك أمه كما زو عنس فكر كما تائك تعرف أمز تنبر مثلية ويبلا أو أجزت اسكما أزيانو تنس وتبلا أسبو مؤل وهور هابا ينبر وبرلك لليك كما يعرف كأمساما بلو تبلك ذاتي أجزت زتنا جرتك بتايت أم وروت بيش فدبر ونصر ومنكوسات ويبل وبأنت هايك وقفو هذا كون لإنسسات ويبل نجار هبليك وقصت ويبل ومن تتفك ولا أمس فكرك عزز نجر لها ويبي ينجر زين وسروها كونه مسا نلاوي علمت هاديجو انسسه وتنسى ليك اما يدرو وتراكبو نلاوي علمت وسجد لليك دبرو وتنلاوي علمت ونجرو مريم ولادي أملاك وتمرتهي كما تناجرت حيث وسو سمو دبرت أنت نجرت مرتو معافنا لاوي علمت سجدت شجر يلا لاوي هو سدو حبا ما يدرو ونسأل لتوم لا توتلقوا وأكبروا وسألوا ما يسأل بنتي هو هبا إيجابي يرسكس مائل وسوف تسمى سبا ما ولا عززم نقصات كما يهدو كبرم ويان قلق قلو حتى كما يباركم وأمزو سألوا ليك لو نلاوي علمت كما يسأل بأنت كلما أهاو وأهاو ساكون يعني كروا يبلب بيناتهم لأنت قرآن إن بلا قبر وسعما يرسي أنك من هلو ومنت ينقرن وأما عكو إفن وأنها قبرنا وأنزا زنتيتنا قرب بس أدمي هو باركم بأدمي هو وأمز عيرف وفلاس أمز تعلم ووتس هذا زم لها ونقرم لوتو بإسي نلاوي عليهم أما فن وتأجزنا به هو وعزز كما لأجزأتنا مريم مسس عيلت كما تسيكم السيادة سنة ويبا لما أكبر وهو فرهو وهو إمرو كما بقعيت السماء وبمدرني وسبع سمنا كوسادنا قرو آداغو زي هم يو ويمن نو وسألوا إسرائيل ما هات يعتمو وتعززوا هو وآيكتوا لأجزأتنا مريم تنباليت ومسس عيلت تتابركتا مرد بقرو دا يحلو مثل كل كريستيان سماعيان وأنبابيان لا لما علم أمين لذاتي زيتنا قدس مريم ولادي تمتان هللويا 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 لكل
አማልክነ ሃሌሉያ አማደነ በጣም ርጅ ወኃይለ ውርዝትነ ምርሳ ማርያም ተስፋ ለቁብጻ እጀ ጸሎት ወዕጣን ወበጀ ንጹሕ ቁርባን ለናዙዞት እነኒ ውስተ መካን ወላዲተ አምላክ ማርያም ለሰብሳ ወይ ሩካቤ በይነዛ አቅረብ ኩለቺ ተቃላይ ረትትሙ በረከተ አቡኪ ማዛ ከርቤ ለነዳይ ብእሲ ወለዘረከቦ አንዳቢ ከበት ኢሳያስ ስብሐት ለኪ ማርያም ዘልቆ መላእክት ዛርያ ስብሐት ለኪ ማርያም ዘልቆ ጻድቃን ዘገዳም ስብሐት ለኪ ማርያም ዘልቆ ርደቱ ለዝናም ስብሐት ለታምርኪ ወበታምርኪ ተፈሳ ኩሉ ዓለም ሰላም ማለት ኩሎም علي كاتر ملاك قدس موداتو انت ዳታ ሁሉን በዝ ቅዱስ ካልኢካ አይነ ልብናና ከተአብ ግርማ ዳታ ምስ ማታተ ኤርትራ ናይ ነፍስ ዕረፍ ሃይ ተጸቆት ከተማ ሬጅጎ የዋነ ወይም ስጠ እነገነቱ ዘሄዶ ጽኑ አክብቦሙ አንተ ለትጓነ ሰማይ ሀራ ቅዱስ ሚካኤል ድሙፀ
ተደኒ በአክናፊከ ቶማዊ ደብተራ ሀበሃለው ኤልያስ ወይ አለነ ሚካኤል ቅድመ ኢየሱስ ይጼው ኢየሱስ ክርስቶስ መድኃኒት ለዘይበሎ ኢየሱስ ክርስቶስ ከመ ይባርኩነ ይፈኑ አርዳእ ይጽብሑ አሁነ ሲኦል ሰብስታባነ ቤተ ምሕረሁ ውስተ ደጋቡ ለምሳ ሰርገው እላይከ ንትመነይ ከመ ንራዮ ውስተ ስያህ ሱራፊል ለስእለተ ነደዮ ሕማመ ሞትከ አምላካዊ ለቁስል አይሁዳዊ ከሃዲ አስየጣልቦ ይተወልደ ማርያም ዘይቤለከ እሞጎ ኩራት ዓለም ለይሁድ ከመ ከልብ ርቦ ተገብረ እግዚእነ ኢየሱስ ተበአርገ ከሞተ በመድኃኒትነ ከመ ኢየሱስ ተአምር ከእስራኤሎሙ ለእመ መጽአ ዘርእየኒ ዳንኤል ነቢይ በደመና ሰማይ ገሎ ጊዜ
ውእቱ ውእቱ ወይቤ ሐዊሳ ለምጽአት ዳዊት ተኩቦ ህሊና ወኢይበጽሖ ትኩነን ሰማዕተ ላይ ቤሎሙ እግዚእ መኑሂ ቅኒክ ወባ እግዚእ ዘመተ ንዋም ወቆመ ከተጸጋሁ የሃሉ ምስለ ኩል ሄሎሙ ለአብ ወወልድ ወመንፈስ ቅዱስ ሄሎሙ ለአብ ወወልድ ሄሎሙ ለአብ ወወልድ አሜን። ሄሎሙ ለአብ ወወልድ ወመንፈስ ቅዱስ አሜን። ሄሎሙ ለአብ ወወልድ አሜን። ሄሎሙ ለአብ ወወልድ ሄሎሙ ለአብ ወወልድ አሜን። ሄሎሙ ለአብ ወወልድ
ለአብ ወወልድ ወመንፈስ ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ ሰሎም ለአብ ወወልድ ወመንፈስ ቅዱስ ሰሎም ለአብ ወወልድ ወመንፈስ ቅዱስ አሜን። ሰሎም ለአብ ወወልድ ወመንፈስ ቅዱስ ሰሎም ለአብ ወወልድ ወመንፈስ ቅዱስ ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ ቅዱስ ሰሎም ለአብ ወወልድ ወመንፈስ አሜን።
ሰሎም ለአብ ወወልድ ወመንፈስ ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ ቅዱስ ሰሎም ለአብ
አብ ወወልድ ወመንፈስ አይጋር አምልከ ክቡር ኢየሱስ ያ ሰማያት ወምድር ወተሰይጦትከ ከመ ገርብ ህዳት ወሮያ ተሳይለ ምህረትከ ኢየሱስ ስብሐት ለከ ኢየሱስ በአፈ ኩሉ ስብሐት ለከ ኢየሱስ ባንልል ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ አብ ቅዱስ አማን ገብረ ሁሉም ሰማዕታት ኤርትራ በል አቡነ ዘበሰማያት ምድሪ ይኹን ዘለውን ከምዝ ናኸይድ ኣብ ኣንስቲ ብር ኦፍሲ ደስ ይበል ና ምሕረት
يا لن اسمك توكلت نفسي تسهلني እግዚኦ ተሳሃለኒ እስመ ቻልከ ስብሐት ወውዳሴ ዋይማቲክ አይርፍ ነፍስ ብርቲከ ወርጅስ ገነት ወለተ ኢየሱስ ነፍስ ማታ ተኤርት ለና ድማ አነትን እምነት መንህነኒ ንህድግ ኩሉ ኩይ يا تعطي لنفسي ما بس كل كيزيو هللويا وإسرائيلاتي لنفسي اسمع بس ስብሐት ወውዳሴ እግዚኦ አታከ ዋይማቲከ እግዚኦ አይርፍ ነፍስ ዋይማቲከ ሐረ አምላክ ሎትና ለመናና ተቀበል ከምሕረትካ ለኣኸልና ሰላም ካብ ዝሓልና ነብሳታ ኣግብርቲካ በረከተ ኣብ ግርማ ፈርጂ ጽላተ ምስ ገነት ወለተ ኢየሱስ ነብሲ ኩሎም ሰማዕታት ኤርትራ ኣበልና ዮና ናጻናን ዓልና አቡነ ዘበሰማያ ነብር አቦና እንደማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉን ከምዛ ደልና አበሳና ሕደገልና ካብ ኩሉ ኃይልን ክብርን ንዘላለም ናትካ እዩ ማርያም ናይ ህሊናኺ ድንግል ኢኺ ብስጋኺ እውን ድንግል ኢኺ እግዚአብሔር ጎይታ ረማሕፀንኪ እውን ብሩኽ እዩ ኦ ምልእተ ጸጋ ምሳኺ ታትና ዓድገልና ናብ ፍቁር ወድኺ ታና ምሕረት ለምን ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ
ነፍስ የሐሰሰትከ ሃሌሉያ ሃሌሉያ አረኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ የሐሰሰትያከ ሃሌሉ ሃሌሉያ አርአየኒ ገጸከ አርአየኒ ገጸከ ዋስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አረኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ የሐሰሰትያከ ሃሌ ሃሌሉያ አርአየኒ ገጸከ አርአየኒ ገጸከ ዋስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አረኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ የሐሰሰትያከ ስብሐት ወውዳሴ እግዚኦ አክብር እግዚኦ አይርብ ነፍስከ ወአይማቲከ አክብር በረከተ አብ ግርማ ወልደችር ታቶ ምስየ ቅዱሳን ወለተ ጊዮርጊስ ወለተ ኢየሱስ ነፍስ ኩሎም ኣታተ ኤርትራ ናይ ነፍሲ ዕረፍቲ ኣጸናንዓልና ብዓለም ወሪዱ ዘሎ ሕማም ኣብ ገጽ ዓለምና ርሕቐልና ከምሕረትካ ለኣኸልና ዝያዳ ድማ ኣባኻ ዘቕርበልና መገድኻ ዘትሕዘና ግበረልና ቅዱስ እግዚኣብሔር ኣምላኽና በይትና ተስፋ ከይንቆርጽ ድማ እግዚኣብሔር ኣምላኽና ከይጭንቑ በዚ ሕማም እዚ መንፈስ ቅዱስ ካልእካ ንኹልና ሓይልን ጽንዓትን ዓድለና ንበል ዳካ ቅዱስ ሚካኤል ሊእካ ድማ ተራዳእና ንበል ኣቡነ ዘበሰማያት ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና እና ንዝበደሉና በደሎን ከምዚ ኩሉ ክፉ ኣድሕነን ማርያም ናይ ቅዱስ ገብርኤል መልኣክ ሰላም እግዚአብሔር ጎይታ ሰራዊት ኦ ምልእተ ጸጋ እግዚአብሔር ምሳ ፍቁር ወድኺ ኢበና ሰበብ እግዚአብሔር አብ ለዘመን ኢየሱስ ክርስቶስ እንተ
أكبرتك وعيماتك كما نفسه مياكز مكان أبا ما يعرفت ويا هبر أنسو هم رالت فزيت يسو تسفه زب سمايات منقس كفلمو أكبر واي ماتك بنت نفسات أكبرتك واي ماتك أكبر واي ماتك زلأرا أفتر يا بهير أملاكنا بنت لنو برتك وعيماتك مهاراديو نفس أكبرتك وعيماتك أرى وتسأل نفس أكبرتك خلت እግዚአብሔር አምላኽና ምእንቲ ዝመፁ ኣቦታትና ናዴታትና ኣሕዋትና ንኣሓትናን ልምነካን ንማልደካን ኣለና ናብ ዝለምለመ ቦታን ኣብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ ንትንስኣ ዝመደብካ እያዕለትካ ንኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ኣተኣግብር واي ماتك بأنت نفسات أكبرتك واي ماتك بأنت نفسات أكبر واي ماتك لنفس أكبرتك واي ماتك لنفس أكبرتك وعيماتك مهارة وتسأل لنفس أكبرتك وعيماتك نفسهم حرقرك قالهم بزيك فاتنا أبهم قوم كعبة زدل جزي أحبر كعتنس ناي سمايات من قصة غار ما ورسهم أنت أتأكبر واي ماتك بأنت نفسها تأكبرتك واي ماتك نفسها تأكبر واي ماتك لنفس أكبرتك واي ماتك لنفس أكبرتك وعيماتك مهارة وتسأل لنفسك ኣብ ልቢ ሰብ ዘይተሓስበ ነቶም ዘፍቅርኻ ብዘዳለኸዮ መጠን ዘይተሓለለን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር እናይ ዓስበ ክትህብ ከለኻ ወመዓዝ ተሰብኦም ፈኑ
ወመናዝ ተሰብኦም ናህየ ወመናዝዘ ለሰቦሙ ፈኖ ናህየ ወመናዝ ተሰብኦም ወመናዝዘ ለሰቦሙ ፈኖ ከወይነከ ክፍል በክርስቶስ አቱ ተከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ይርሐቅ እምኔ ወእምነ ኩልክሙ እግዚእ እግዚኦ መሐረነ እግዚኦ መሐረነ እግዚኦ መሐረነ ላይሶን አይሶን ላይሶን ላይሶን አይሶን ላይሶን ያላ ላይሶን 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 አይሶን ላይሶን ያላ ወረስያ
መንግሥተ ሰማያት سمايات كاخب علم كاب علم باج مخان تخان مسبن ام حزبنا قال هاجر بخون بخورنا عتو صار حزبنا السبب كل حاجنا كل منقصات ابزل اديم اب وان اكواز كان كلهم قم تنك اب وان حبيت فخين نعشتنا ادم تقوجات دخنا امنات وس اخي عد اسنا اخي امناتنا اخي دخنا انفس قدس عمل عنا اكا قدس هذا عن اكا قدس ابسقا قدات الاكا قدس هذا عنا فنان تاتا اقول برجول تاتا مسي كم قلنا عزينا فرياز زمهر سماعتنا ربنا هاي كتس منقصاتنا كاغم تاب سماي مدريخون انجرا نان زبدلنا دلون كم زحدقنا لهم بدلنا بسانا حدقنا منقصن حايلن كبرن زلالم ناتايم مادان كبريل ملاك سلام أخي دنجلي خي بسقا هون دنجلي እግዚአብሔር ቤታ ሰራዊት ሰላም ካበን ስትብርኽ ዲኺ እርስኽውን ብሩኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍሲ ደስ ይበልኪ ኃጢአትና ክሰሪየልና ናፍቅ ወድኺ ኢየሱስ ታና ምሕረት ስሉስ ቅዱስ መሐረነ ኦ ስሉስ ቅዱስ መሐከነ ኦ ስሉስ ቅዱስ ተሳሃለነ ጸጋ ዝተመልአክ ኦድን ደስ ይበልኪ ደስ ይበልኪ እግዚአብሔር ምሳ ናብ ፍቁር ወድኺ ፈትና ዓለም እግዚኦ
ተሳለነ ለኩልክሙ ምስለ መንፈስከ ጎይታና ያኽናን ካትኩም ወዘለው ያትን ጻድቃን እንደለይ ግና ካይረአዩን ንስኻትኩም ካይሰሙናታትኩም ግና ያዘሎ ሰማዓ ዘሎ ኣዛንኩም ጻትዮን ዘለናውን ከመዓታቶም ቃል ቅዱስ ወንጌልካ ክንሰምዕ ርሕም ጸሎት ግበረና እንተ የልቅድ ለሰሚዐ ወንጌል ይድህን ንጉሥ በብዝሃ ሰራዊቱ ድህን እግዚአብሔር አውሎሙ ለለይፈርህዎ ወያድኅኖሙ ጸአሙ ወታዕምሩ መላከ እግዚአብሔር አውዶሙ ለለይፈርህዎ ወያድኅኖሙ ጸአሙ ወታዕምሩ ከመ ይቤር እግዚአብሔር ይታየን መላከ እግዚአብሔር አውዶሙ ለለይፈርህዎ ወያድኅኖሙ ጸአሙ ወታዕምሩ ከመ ይቤር እግዚአብሔር ይታየን መላከ እግዚአብሔር አውዶሙ ለለይፈርህዎ ወያድኅኖሙ ጸአሙ ወታዕምሩ ከመ ይቤር እግዚአብሔር ይታየን
ومدهانينا يسوع لك ክርስቶስ እግዚእ ወአምላኪየ ኩሎ ጊዜ كل ጊዜ ድማ መንፈስ ክፈን ዓረቕ ቃልካ እምብረና እትንበብ ቃልካ ተውዒልና ድማ ለ30 ሳሚት ሰን ኣካ ቅዱስ ከሊእካ ካብ ስቃት ሓልወና ነፍሳት ኣግብርቲ ቃይማት ይከበር ለተ ጊዮርጊስ ገነት ወለቶም ማዕታተ ኤርትራ ከማጻናን ካቦና ዕለት እንጀራና ሎሚ ሃበና ንሕና ንዝወድ በደልና እናንበርና ፈተና መንግስትን ኃይልን ክብርን ዘላለም ናታ ናይ ቅዱስ ገብርኤል መልአክ ህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚአብሔር ጽባሕ ኮይታ ካብ ኣንስቲ ብርክ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ወድኺ ኢየሱስ ክርስቶስ ምእንታና ምሕረት ወንጌለ ወጽድቆ ዝኣውፍየና አልባረክ በመንግስቱ ለም ክብርን ይኩን ኩሉ ክሳዕ ዝኸውን ወለደዚ ይሓልፍ ብሓቂ ብለኩም ናይ ምድሪ መዓልቲ እቲኣን ለታ ሰዓት እቲኣን ግና ያቦ ወይኑ መላእክቲ ሰማይ እንተኾነ እኳ ወይስ ወዲ ዝፈልጥ ተመንህ ዝኾነ ኣት ወዲ ሰብ ከምኡ ማእያይህ ዝነበረ ሰዓታ ኖህ መርከብ ዝኣትወላ መዓልቲ ቆልዑን እውን እተኣታትውን ኣይህ መጺኡ ክሳዕ ዘጥፍእ ኣት ወዲ ሰብ ድማ ከምኡ ክልተ ግራት ክኾኑ እዮም ሓደ ከዓ ኣንስቲ ጥሓን ክጥሕና እየን ክትሕደ ቤታኹም ነይቲ ሰዓት ከም ዝመጽእ ናኸ ጠጡ በዓል ቤት ካሰራቕ ዝመጽእላ ግዜ ዝፈልጣስ ምነቕሐ እቲ ክትኩዓት ከላ እውን ስቃይ ይንበለና ወዲ ሰብ
يحسبكم ما جزي مسيمو نسخاتكم دما اتفدالكم كل بيتاو مقبان بب جزي كهبام إلو رابيتو زي شمو أمن أسو علي باريا من كون إيو تاو كمت الله كتنا قبره زرخ باريا بسوي كله جنزبو شمو بحق بلكم الله وفوق باريا جنا بلبو بيتا يدنقو إيو انت بلا نتم بسعتو باروت موقعو مجمر تم سخرتون يبلع نستن بيتات بارياتي نسو بزي تتصبيا معالتي زي فلطا غزيون كمت اتخچ اندحو دول دما مسغبزات كغبرو اي غبرو ابو خا ياتن ارقاما سنانن قون ايو ماين مدرن حلف ايو علي جنا اي كحلف Hari wutu Ehov zarae Nukos wutu Emrik lesisa Yanes o emidre Enedai Nukos wutu راسن وثلث برفته كبار يهوات عره كرمت عمت وسوت كريستوس نغو هاليلويا هللويا هاليلويا هللويا هاليلويا هللويا هاليلويا هللويا نغوص وتوك وسويت هاليلو يا هاليلويا نغوص وإتو نغوص وإتو hari wetu obzera
ክርስቶስ ያሰምርክ ለሲሳ አይ ያነስኦ እምድር ለነዳይ ንጉስ ውእቱ ቶስ ዘኢየሃይድዎ ስልጣኖ ዘይእዝዝ ትፍስሕተ ለጻድቃኒሁ ንጉስ ውእቱ ቶስ ወሰራ ሰንበተ ለሰብእ ዕረፍተ ገባርየ ሕይወት ያርኡ ክረምተ በበ ዓመት ንጉስ ውእቱ ክርስቶስ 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 ንጉስ
ኦ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ሃሌ ሃሌሉያ ሃሌ ሃሌሉያ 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 ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘርአ ለዘርአየ ንጉሥ ውእቱ ክርስቶስ ያሰምር እክለ ለሲሳይ ያነስኦ እምድር ለነዳይ ንጉሥ ውእቱ ክርስቶስ ዘኢያሃይድዎ ስልጣኖ ዘይእዝዝ ትፍስሕተ ለጻድቃኒሁ ንጉሥ ውእቱ ክርስቶስ ወሰርአ ሰንበተ ለሰብእ ዕረፍተ ገባሬ ሕይወት ያርዎ ክረምተ በበዓመት ንጉሥ ውእቱ ክርስቶስ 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 ውእቱ
ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ንጉሥ ውእቱ ክርስቶስ ንጉሥ ተሳሃልከ እግዚኦ ምድረከ ሃሌሉያ ሳይል ወርት ተራከባን ጽድቅ ወሰላም
ሰላም ተሳማ ከመያሬም ለስባቴሁ ሰንበተ ለዕረፍት ያርሁ ከረምተ በበዓመት ወሚጥማተከ እምኔነ ሃሌሉያ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ አብይ አርየነ እግዚኦ ሳይለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ተሳሃልከ እግዚኦ እድረከ ሃሌሉያ ኃይል ወሬት ተራከባ ጽድቅ ወሰላም ተሰአማ ለስብሐቲሁ ሰራ ሰንበተ በቃሉ ያርሁ ክረምተ በበዓመት ወሚጥመዓተከ ሃሌሉያ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ አርየነ እግዚኦ ሳህለከ ሃሌሉያ
መንፈስ ቅዱስ ያሃሎ ማእከልየክሙ أتخبر آخر على أخلنا أكا قدوس جنات ولا تأيس أو دماء كلهم جزية كابت خرس وطاقة نتمنى تقربن كهن وش بيت خرس تمنو سريت
ስለምንታይ ከ ስለምንታይ ከንቱ ኮንካ ጌቲ ኸር ያን ደገ ከተውጣ ያ ማእኸላስ ያ ሃበን ሞ ካብኡ ኣይጥዕምን ይኸብካ ፍጹም መግቢ ገይሩ ዝሰርዕ ዝስውእ መርዓዊ ዝረኣየ መን ኣሎ እግዚኣብሔር ኣብ ዛዕባ ከም ካብ ዝፍጠር ዘይክኡ ገበረ የልቦን ግዜ መርዑኡ ካብ ዝኣምን ከዓ ዘለኣለም ህያው ኮይኑ ክብርን ኣብ ግዜ መርዑ መብልዕን መስተን ዘለኣለም ንስሬት እውን ዝሃበና ኣምላኽና ብሩኽ እዩ ጎይታ ኩሉ ገላፍ ደገታት ኣስረኸው ቅዱስ ቅዱስ ኣብ ወልድ መንፈስ ቅዱስ ብዙሕ ምሕረት መፍቀር ኣምላኽና ናይ ዓለም ሓጢኣት ኩሉ ሓጢኣቶም ሕደገሎም ንስኻ ኣለዎ ጎይታ ብንዛረቦም ብንሰርሖም ተገልና ሰሪየል ጎይታ ዝተፈ ብዙኻን ፍትሃትን ሰላምን ሓልወልና ጎይታ ቅዱስ መዘመራንን ደናግልን ቅድስት ቤተ ክርስቲያን ቆይ ታተ ሙሴ ወለተ ቅዱስ መርገምን ካብ ጎይታ ጥበብን ሓይልን ልብን ምስ
ወልድን መንፈስ ቅዱስ እግዚአብሔር ምሳይን ምስ ኩልኩም ምን ትኽሉ ፍርሃትን ቁሙን ጸልዩን ገብራ ለጽድቅ በልፈላሲ ዘገባ ሀበ እግዚአብሔር ይፈልጠኒ ኖም ህዝቡ ለጽድቅ ጻድቅ ውእቱ ወዘያከብን በተ ሃሌሉያ ብእሲም ምእመናን ዞዋ በጊዜ ቅዳሴ ወይሰማ መጻሕፍተ ቅድሳተ ወይታገሰ እስከ ይፈጽም ቅዳሴ ወይተመጠወም ቁርባን ይሰደድም ቤተ ያነስ ማማሰነ ሕጋየ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት አብጥሊሶሙ አንቲ ውእቱ መሰበ ወርቅ ንጹሕ ውስቴታ መናህ ውህብስተ ዘወረደ ሰማያት ወበሕይወት ለኩሉ ዓለም ወጎይታነ ቁርባነ ናኻን ዘቕረቦን ምንቶም ዘምጡን ዘክርን ኩሎም ኣብ ሰማያት ዘሎ ዓስቢ ሃቦም ዝበለጠ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕ መስዋዕት ኣቦና ኣብርሃምን ካብታ መለጥካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞሆም ተቐበል ኣባይቶምን ኣብ ኩሉ ሰናያትካ መላ ኣብ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘከሮም በዚ እውን ዘለዓለም ዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ዘለኹለኹሞ ገጽካ ኸባይት ምረት ተቖጢዕኻ ድማ ካብ ባረኻ ይትፈለ ረዳእኹንና ይትግደፈና ኣምላኸይን መድሓኒን ካብ መሸለላ ይትበለና ኣውሎድዮስ ኪርዮስ ኢየሱስ ክርስቶስ ወድያው እግዚአብሔር ማንጦ ኣጊዮስ ማንጦን ዋርማ መንጦን ኣላቲነን ኣሜን ክርስቶስ ኣምላኽና ዝሕብስ እዝን ስርየት ሓጢኣት ዝኻ መን ትኸውን ብሓቂ ብየማንካ ዕተብ ብኢድካ እምባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስ እዝን ስርየት ሓጢኣት ዝኻ ይኹን አሜን። ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝበበ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ቅዳሴን ብርሃንን እዛ ቤተ ክርስቲያን እዚኣ ይኹን ወእግዚአብሔር አምላኽና በረኻ ቁርባን አቤል ዝተቐበልካ ንናዊሽቲ መርከብን አብርሃም አብረሰን ባኒ ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስካ 2 ሳንቲም ካብ መበለፅ ዝተቐበልካ ከምኡውን ቅዱስምካ ዝቐረቦን ሓቲ ባሪኻ መባእኹም ቁርባንን ተቐበል እጅ ሓጢኣቱ ይኹን ብዝመፅእ ዓለምን ሰናይ ዋጋ ፍደሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር
عفوا ما يمرحني نسو حدش حيلي فني بمقد ستي مرحني قبز بلا سلمات بزلو ربا كوانت يا بير مساي خامو واي فرح كبور قاشان رسي بزيتي كبا كايوس واي ملئي جرب بالله برخا أبيت كاخا أنزل عالم كنبر إيه مسقانان آب مسقانان ولد مسقانان منفس آمين وكرسوس أملاخنا نايو حق قويتانا نابكانا نقلم توحنا مرعز خلقا مزبارة خالمنا ما يونا وين زلوت خيو نزاب قدمي غازغر وين خم قبرة حجوم باركو انت هيون كل سعني وسقانا نفسنا منفسنا يخون هو أول منفس قدس وين دستان حقوس الملان سناي نقر نهوت مدحاني تنسرت حاتي لبنان نمخر منفس قدس من يون يخون لمن كل سعني العالم عالم بحق سبتهم كابكم كان خطني خون آمين كله تحت እግዚአብሔር አምላክና ብሩክ ይሁን آمين ወሄድ ጎይታና ኢየሱስ ክርስቶስ ወንድ آمين ንኩልና መጠና መንትን ዝኾነ መንፈስ ብሩክ ይሁን آمين ኩሉ ዝሓዘ እግዚአብሔር አምላክና ብሩክ ይሁን آمين ኩሉ ወሄድ ጎይታና መድኃኒና ኢየሱስ ክርስቶስ آمين آمين እግዚአብሔር ለማን ካየ ሁሉ ይስማዕ ኻና ይትወክሩ ክርስቶስ ካና ዝኾኑ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በል አቡነ ዘበሰማያት አውሳና ሐደቀና ካብኩሉ እግዚአብሔር ንኽነት ካህልዋ መስዋዕት ካን አማን
ومنفس ቅዱስ ስብሐት ለአብ ወመንፈስ ቅዱስ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረዲእና ንሓልውና ነቕሪብና ተቐቢል ተማዕቂምና ያውና ብሕናዩ እጅውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወልና ኩለን ዝሕዝ እግዚአብሔር አምላኽና ኩሉ አምላክና Hey
ጎይታ እግዚአብሔር ኩሉ ትሕት አቦቱ ጎይታናን አምላኽናን መድሓኒናን ኢየሱስ ክርስቶስ ልዑል ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ዘተሰወርካናን ዝረዳእኻን ልካናን ዘዕቆብ ሰዓት እዚኦም ዘብፅሓኻን እሱ አስተብቅዕ ከመ ይማረነ እግዚአብሔር ወይስሐቅ ወይትወከፍ ጸሎተ ወስእለተ እነ ቅዱሳኒሁ በእንተ ለዘይሴኒ ኩሎ ጊዜያ ይረስየነ ድልዋነ ከመ ንንሣኤም ሶታፍ የምስጢር ቡሩክ ወይስራኤለነ ኃጣውኢነ መፍቀር ስለዝን ልምነካለን ካብ ምሕረትካ እውን ንደልለና ነዛ ቅድስት እዚኣን ኩሉ ዘመን ህይወትናን ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓት ሕቡኡን ግህድን ዝኾነ ኩሉ ግብሪ ሰይጣንን ንኽርኽባ ሰባት ጎይታ ህዝብኻ ወናርሕቕ ካብ ዙርያ ዝቅዱስ ታቦት ወናርሕቕ ዝጥዕም ይሽን ኩሉ ነገር ኣፀልና ዘመንን ዕንቅርቤትን ኩሉ ሓይል ፀላኽ ንጠቂ ስልጣን ኩሉ ክፋድሕነና ባልሃና እምበራ ፈተና ይተት ጎይታናን ኣምላኽና መድሓኒናን ኢየሱስ ክርስቶስ ቀቢሉ ብዝገበሮ ምሕረትን ይቕረታን መሳኻ መዓር ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዕ ንዘለዓለመ ዓለም ኣሜን። ምስለ መንፈስከ وتوكف مبعون لآت لنني توكف مبعان وقربان تسألنا ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህና ኣብ ቃል ናይ ማሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ብስል
من نحن عالم نور زي بلو مسوات خم تخون هنا قديم كان غير كا حجها قبحا ونتكاسرنا لمن نمحتنا لنا وما بكر سبب زنات كمن فساو تابزن برنا يو نابز حبست نابز صوا زنقت كاري نز حبست زي باركو نز صوا زون قدسو نخلط يوم ونانصحيهم نز حبست زي نطسكا خون لوطو ابز صوا زتقدح وين كبر دم كايخون نخلاتنا نمدحان نفسنا سقانا منفسنا عرقن فوسن يخون كرسوس أملاخنا نقول كلنا نستغى خام والعلم سقانا كبر سقرتنا خان نقرب لنا روح مزخنا سماء وابخا مسخا معرم حوي مزخنا منفس كل سلم كل ساعة نزل على عالم آمين بمثال سلسة معزنا بركة المقابر أبز بروق تحل جانبيرنا لما نداوي ونسقى خام سقى نزو كم يداوي يسيخوني قدمو سنقبر رنبو قصانة عرفتن كبرن أبن ولد منفس كل سنة خيبا ميم ولا من كل ساعة نزل عالم آمين አቦታትና ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ኣይሕድር ንእግዚአብሔር ብፍርሓት ስገዱ ስግዱ ብርሃት እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሖይቲ መድሓኒት ምዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዘቀንዶ መዛመርትኻ ንጹሃን ዝኾኑ ኣገልገልትኻ ናወርያ ኦፊልካ መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎምን ዝበልካ ምሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩ ንፃን ኣገልገልትካ ኣብዚ ዓለም እዚ ሓጢኣት ከሰስርን ኩሉ ማዕሰርተ ዓመፃን ክፈትውን ክዓስሩን ኦ ጎይታ ንስኻ ስልጣን ክህነት ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡቱን ኣንስትና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋለ ተሰዊዕ ኢኻ ርሶም ኣይድኖም ዘለው ኩሎም ምእመናንን መኣምንትን ልምንካ ኣለና መገዲ ምሕረትካ ፀረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጥረት ተበደልናካ ናይ ሰብ ድኻም ትፈልጥ ኢኻ መቆልዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነብሳት ኣገድቲ ጓይማት ከበረከት ኣብ ግርማ ጽዮን ሃይለ ስላሴ ወልደ ኪሮስ ተስፋ ኪሮስ ሰሎሞን ገብረ ጊዮርጊስ ጽላተ ሙሴ ወለተ ቅዱሳን ወለተ ጊዮርጊስ ገነት ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ መልኣና ቅዱስ ፍቃድካ ብምፍጻም ኣጽንዓና ኦ ልዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ንሳኻ ማዕረ መሕወይ ዝኾነ መንፈስ ቅዱስ ምን ኩሉ ሰዓን ንዘለዓለም ዓለም እግዚአብሔር ሙሶም አቶም አቶም እግዚአብሔርና ክህነት
እግዚአብሔር ፍጹም እግዚአብሔር ድሌት እግዚአብሔር ልመና እግዚአብሔር አክሊል ዋልድን እግዚአብሔር ዓስብት ብንጽ እግዚአብሔር ሰናይ እግዚአብሔር አማእሉ ብዙሕ እግዚአብሔር ፍርሃትን ጥቡ እግዚአብሔር ንኣፍላክ እግዚአብሔር ንነፍስ እግዚአብሔር መገድ የማን እግዚአብሔር ምንትነና እግዚአብሔር ፈጺሙ እግዚአብሔር ካማ እግዚአብሔርንና በሀገሮም እግዚአብሔር ትዕግስት እግዚአብሔር በወልድ እግዚአብሔር ናይ ዕረፍቲ ቦታ ክርስቲያን እግዚአብሔር በደሎም ሲሓስ እግዚአብሔር ዝናም እግዚአብሔር ንኣፍላክ እግዚአብሔር ንምድር በአብ መንፈስ ቅዱስን ተንስእ ለቢውናም ጸጎ ክንዓቢ ብስሙም ክንምካህ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቅበል ንእግዚአብሔር አምላክና ቀሪብና ንለምኖ ተሳሃለነ ሰላም ለኩልክሙ ምስለ መንፈስከ ሰለስቱ አሐዱ
እንዘ ሰለስቱ አሐዱ መንፈስ ቅዱስ እንዘ ሰለስቱ አሐዱ ቤተክርስቲያን ማኅደረ መለኮት ወላዲተ አምላክ ጻርኪ በመሳት ብሩክ ዘነሳ መቅደስ ዘይሰርዓ ኃጢአተ ወይደመስስ ጌጋየ አበየ ርቃል ዘተሰባ ምኔች ዳይረገ ናሆር ዕጣነ ወመስዋዕተ ስሙረ ይሰግድ ለከ ክርስቶስ አቡከ የሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኃንከነ መልአከ ባቲ ኣብ ቅድሚ ደው ኢሉ ኦም ለተጸጋ ተሓጐስ ደስ ይበልክ በላ ንስኺ ኸ በነፍሲ በረኽቲ ኢኺ ሓጢአትና ከሓድገልና ናብ ክርስቶስ ተሳሃለነ ለኩልክሙ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወኩሎ ጊዜ የዜኒ ወዘልፈኒ ለዓለመ ለዓለመ አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወኩሎ ጊዜ የዜኒ ወዘልፈኒ ለዓለመ ለዓለመ አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወኩሎ ጊዜ የዜኒ ወዘልፈኒ ለዓለመ ለዓለመ አሜን። ስብሐት ወክብር ቅዱስ ቅዱስ ይደሉ ለአብ ወወልድ ወመንፈስ
መንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ወዘልፈኒ ለዓለሙ ለዓለም ዓለም አሜን። ዘከረና በቀስበተ እግዚአብሔር ይዘከራ ለክነቱ ወይቶኩም ተበጽን ማዛጣነከ ከመ መስዋዕት አሮን ዘካርያስ ካህናተ ቤተ ክርስቲያን ለመኩሪፍቲ ተዘከረን ነው አብየ ቀሲስ እግዚአብሔር መስዋዕትኻ ይቀበል ነታ በትርከ ናይ መልከተ ናይ አሮን ዘካርያስን ካህናትን ይቀበል ቅዱስ ቅዱስ አብ ወወልድ ወመንፈስ ቅዱስ የኔ ወዘልፈኒ ለዓለም ወለዓለም ዓለም አትወክ ቅዱስ ቅዱስ ወወልድ ወመንፈስ ቅዱስ የኔ ወዘልፈኒ ለዓለም ወለዓለም ዓለም ቅዱስ ይደሉ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ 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 ክልተ ወገን ድንግል ማህፀን ስለዚህ ነቲ ክትልቃብ ቀዳሉ ነቶም ኣሕዋት ቀቅድ ድግሲ ውሑድ ዝዘርእ ብዝዓፅድ ዝዘርእ ድማ ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓህ ወይስ ብግድ ኣምላኽ ከዓ ዘድልየኩም ኩሉ ኩሉ ታት ኮይንኩም ከብዝሓልኩም ድኻ ብልግሲ ሃበ ነብር ንዘራኢ ዘርኢ ንምግቢ እንጀራ ዝህብ ኣምላኽ ዘርኢ ክህበኩም መጠን ልግሱ ግዜ ለጋሳት ምእንቲ ክትኮኑ ብኩሉ ወገን ክሃብ ቶም ነቲ ውህበትኩም ብኣምላኽ ከመስሊ ናይ ልግሲ ኣገልግሎትኩም ዘለእቶም ቅዱሳት ጥራይ ዘይኮነ ገብር እዩ ናይ ልግስኩም ኣገልግሎት ንሳትኩም ነቲ ተልክሞ ወንጀል ክርስቶስ ናት ከም ዝኾኑን ናቶምን ለጋሳት ከም ዝኾኑ ብዙሓት ንኣምላኽ ከመስሊ ንሳቶም ይናፍቕኩም እቲ ኣባኻትኩም ዘለዎ ማዕለያ ዘይብሉ ጸጋ ኣምላኽ ምእንቲ እቲ ክንገር ዘይከኣል ውህበቱ ድማ
ነሳይከ አክሊለ አን ወጸልኢ በእንቲአነ አድኅን ነፍሳነ በብዛት በእንተ ስሙ ቅዱስ ተሳሃለነ ሰላም ለኩልክሙ ምስለ መንፈስከ ጎይታና ማእከል ባምን ብሰናይ ብትሕቲ ጥበብን ግብሩ እውን በብዚኣ ሰዊትን ስጋዊትን ዝወረደት ናይ ኣብ ምፍራስ ኩሉ እኩይ ኩሉ ንጽህ ኣወይቲ ብዝናን ብሰላም ዘርኡ ስሉስ ላውየከ ቀማይበረነ በእንተ ቅዱሳን ፍርያን አርዳኢከ ናዝዛነ በሳይል በእንተ ቅዱስ ስምከ መሰረት ሕጌ ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጻሕና ሃዋርያት ተረኽበ ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮን ምስለ ነፍሳታ እግብርቲኮ ኣይማቲከ በረከተ አብ ግርማ ጽዮን ኃይለ ሥላሴ ወልደ ኪሮስ ተስፋ ኪሮስ ሰሎሞን ገብረ ጊዮርጊስ ጽላተ ሙሴ ወለተ ቅዱሳን ወለተ ጊዮርጊስ ገነት ወለተ ኢየሱስ ምስለ ኩሎም ሰማዕታተ ኤርትራ ለዓለመ ዓለም ሐዋርያት ካብ 28 ካብ ፍቕዲ 18 ክሳብ 26 ሳቶም መርሚሮም ናብ ሞት ዘብፅሕ ምኽንያት ምስ ሰኣኑለይ ከዓ ክፈትሑ ንደለዩ ኣይሁድ ምስ ተቃወሙኒ ግና ንህዝበይ ዝኸሰሉ ነገር ዘይብለይ ከለኹ ናብ ቄሳር ይግባይ ክብል ተገደድኩ እምበኣርሲ ብዛዕባታ ተስፋ እስራኤል እየ በዚ መቑሑዚ ተኣሲረ ዘለኹ በዚ ምኽንያት እዚ እየ ከዓ ክርእየኩምን ክዛረበኩምን ዝፀዋዕኩኹም በሎም ንሳቶም ከዓ ንሕና ብዛዕባኻ ካብ ሃገር ይሁዳ መልእኽቲ ኣይተቐበልናን ካብ ኣሕዋት ከዓ መጺኡ ዘዘንተወልና ወይ በኣኻ ክፉእ ዝነገረና የልቦን ብዛዕባ እዛ እምነት እዚኣ ግና ኣብ ኩሉ ቦታ ከም ዝቃወምዋ ንፈልጥ ኢና እሞ እቲ ንስኻ እተሓስቦ ካባኻ ክንሰምዖ ንደሊ ኢና በልዎ
መዓልቲ ምስ ተቋፀሩ ድማ ድሓት ኮይኖም ናብታ ሰፊርዋ ዝነበረ ቤት መፁ ኣብ ንግሆ ጀሚሩ ክሳዕ ምሸት ድማ ኣብ ሕጊ ሙሴን መጻሕፍቲ ነቢያትን ብዛዕባ ኢየሱስ እናረድአ ብናይ መንግስቲ ኣምላክ ከዓ እናመስከረ ተርጎመሎም ገሊኦም ነቲ ተነግረ ኣመንዎ ገሊኦም ግና ኣበይዎ ጳውሎስ ነዚ ዝሕብ ቃል ምስ ተዛረበ ንሓደ ሕዶም ምስ ስማዕ ስኢኖም ተፈላለዩ መንፈስ ቅዱስ ብነቢይ ኢሳይያስ ነቦታትኩም ከምዚ ዝስዕብ እናበለ ተዛረቦም ጽቡቕ ገበረ ናብዚ ህዝቢ ዝኪድ እሞ ምስማዕ ክሰምዑ ኢኹም ግናኸ ኣይክተስተውዕሉን ኢኹም ምርኣይ ክትርኢ ኢኹም ግናኸ ኣይክትርድኡን ኢኹም ኢልካ ንገሮም እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አምላክ አባዜ ኩሉ ዓለም ቅዱስ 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 ወልድ ዋሕድ ዛንተ ቃል አብ ሕያው ቅዱስ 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 አንተ መንፈስ ቅዱስ ተአምር ኩሉ ጎይታ መስዋዕትናን ዝማዕዛዕታን ዝንተቐበላኩ ወመፍቀር ህይወትና ተሳል ስለመንፈስ ድስት ዝኾነ ጉባኤ ሰላም ሐዋርያት ጉባኤ ዝኾነ በእግዚአብሔር ድማ ቅንዕድ እዩ ድሕነት ኃጢአትና ዓድገልና አሜን ናይ ጽድቂ ብርሃን ሲበልክ ወንድት ድንግል አሜን ወድንግል ማርያም ቅድስት ሲበልክ ምን ተደቅሰብ አሜን ሐቅን ቅድስት ዝኾንኪ ወንድት ድንግል ሲበልክ ወናይ ባህሪናትም ክሕድ ዝኾንኪ ደስ ይበልኪ ደስ ይበልክ ወና አማኑኤል አምላኽና ዝወለድክልና ደስ ይበልኪ ደስ ይበልክ ጎይታና ኢየሱስ ክርስቶስ ናይ ባሕቂ ገይሩ ያትና መንት ሓድከልና ክዝክርና ንምለክለና አሜን ወቶ ጊዜ ባርኮት ወዝውእቱ ጊዜ ታንሮየ ጊዜ ስበቱ ለመድኃኒነ መፍቀር የሰብ ክርስቶስ ኢየሱስ ክርስቶስ ኖንስገለቶ ወንቀብ ትእዛዛቲሁ ከመ ይስረይለነ ኃጣውኢነ
ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ ምስይእቲ ማርያም እስመ ዘውስተ ከርሳ ዘይትለአል እምኩሉ ዕጣን መጻ ወተሰገወ እምኔሃ ሙሴ ወክህነት ለአሮን ተውሂቦ ዕጣነ ለዘካርያስ ካህን ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርዩ ዘይብሉ ቅዱስ እግዚአብሔር ኃይለ አብ ወክብር ወወሰረበ አንተ ውእቱ አነ መድኃኒነ እስመ መጻእከ ወአዳንከነ ተስሃለ ቅዱስ ቅዱስ ኃያል ቅዱስ ኣብ ቅድስት ማርያም ተወልደ ጐይታ ቀበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ኦ ጐይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተተንሥአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ኣብ ሕያዋን ሙታን ንኽፈርድ ከም ብሓድሽ ክመጽእ ኦ ጐይታ ይቕረበለልና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘለዓለም ዓለም አሜን አሜን ይሁነልና ስሉስ እግዚአብሔር ያሉ ምስለ ኩለክሙ አንፈስ
ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንትን ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ፀልማት ዘውፃእኻና ዘይርከብ ብርሃን ከዓ ፀገኻና ነቶም ባእኻ ንኣምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ መሳእቶም ዝነብር ነታ ብምፍርሃን ብመድዓድን እትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርመር ከይለመናዮ ዘልየና ፈሊጡ ብፍቃድ ሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይ ተቆም ዝነብር ሊቃነ መላእክቲ ምስጋና ማህሌ ሰማዕ እዩ ኦ ጎይታ ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባረትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ዕውራት ብርሃን ንሓንካሳት እግሪ ለምፀማት መንጽሂ ብማም ተታሕዝሑ ወይ ጠማማት ፈውስኾምካ እዮም መዘለፎን ጸልማት ከዓ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ብስዓብለሉ ቅዱሳኑ ዘብር ፀሓይ እዩ ብምድፍታውን ኩሉ ስልማት ዓለም ዝፈጠረ እዩ ኣብ ንምድሓን ተወሊድካ ኩሉ ተገለጽካ ነፍሲ ዝመለስካ ንስኻኻ ኩሉ ድማ በብዘልዮ ቀዲምካ ሓለኻ መላእክት ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ሰላኸ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መስተንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና እንታይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቅኑዕ ሕሊና ዝሃብካ ንስኻ ኢኻ መንፈስ ክንረክብ ዝሃብካ ይፍታሕ ክንፈ ጎይታ እዞም ዝልመነኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ድዓወት ሃበና ካብ ምጥላል ፀላእ ክንሕሎ ዘየቋርፅ ጸሎት ወዘላለማዊ ንጉስ ስማዕ ንመብለታት ንዝረኸቡ ምሕረትካ ንፅህን ዓያሾ ኣለ ብምጥፋኣት ቤት ማእሰር ክርስትናት ኩልና ጠቅዕ ኹነና እስመ አምላክነ መንግስት እንበል ወመላእክተ ሰማይ በችላነ ከም ዝሕደረ ሰላም ዝዓረፉ ባሮትካ በረከት አብ ግርማ ጽዮን ኃይለ ሥላሴ ወልደ ችሮስ ጊዮርጊስ ላተ ሙሴ ወለተ ቅዱስ ጊዮርጊስ ገነት ወለተ ኢየሱስ ነፍስ ኩሎም ሲኖም ዘለው ጣናና ዓልና እግዚአብሔር አምላክና ፈሒሎም ዝብር ማሕጥር ነው ቤተ ክርስቲያንና ጎይታና ዓለም ብታይት በረከትን ዝናም ጠልና አውርደልና همتنا ሐዋርያ تنبر أبونا سمك يقدس منግሥትኻ ትምጻ ባርካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎ ኣናእሳና ንበደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወን ኃይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጽባሕ ጎይታ ሰራዊት ሰላም ለክለኹ
ካብ ኣንስቲ ብርክቲ ኢኺ ፍረከርትኦም ርኽዩ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ ማረን ስሉስ ቅዱስ ማረን ስሉስ ቅዱስ ተሳሃለ እግዚአብሔር ምሳኺ እዩ ደስ ይበልክ እግዚአብሔር ምሳኺ እዩ ናብ ፍቅሪ ወድኺ ጸልየልና ኃጢአትና ምንትኻ ሓድገልና ብን ወልድን መንፈስ ቅዱስ ሰላም ምስለ መንፈስከ ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸ ኣይረኣዩ ነዚ ንስኻትኩም ሰምዑ እንደለዩ ግና ኸ ኣይሰምዑ ናታትኩም ግና ዝርያ ዘለዋ ዓይንትኹምን ዝሰምዓ ዘለዋ እዛንኩም ብፅዓትን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ሰርሕን ጸሎት ቅዱሳን ብቕዓት ግበረና ጎይታ ካባኻ ንደልዮ ክንረክብ ኣብ ንጽልየሉ ንመሉን ጊዜ ክንዝክሮም ዘኩርና ዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙ ንዓርፎም ንዝሓመሙ ብቕልጥፋ ሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሴ ናይ ኩልና መድሃኒ ናይ ኩልና መተንሴ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም ኣሜን لكن يقال ما يمسك
እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባረኸና ኩሉ ሰዓት ብምፍራን ብምንቅጥቃጥን መዘገልግልዎ በብግዚእን በብሰዓትን መዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓን ዘላለም ዓለም አሜን። እግዚአብሔር አምላኽና መድኃኒና መብቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውየን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክመሩን ዝለኣኻዮም ንስኻኢኻ ሕጂኻ ወጎይታናን ኣምላኽናን ብርሃንካን ጽድቅኻን ለኣኸልና ልብናና ሕሊናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ክንዲ 130 60 ሰናይ ፍራፍ ህይወትና ክበር ባረኸና ናይ ህዝብኻ በሳኺ ተሓድግ መንግስተ ሰማያት እውን ዘላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ ይሁን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩኽ ይሁን ጰራቅሊጦስ መንፈስ ቅዱስ እውን ብሩኽ ይሁን መንፈስ ቅዱስ አመስግንዎ ቁሙ አጽምዑ ወንጌላሁ እግዚእነ መድኃኒነ ኢየሱስ እግዚአብሔር ምስለ ኩልከ ምስለ መንፈስከ كل جزية محرنا كل جزية دما قربلنا بونجيل كامرحنا بحيل خادق فنا قبرنا حديقات عرقنا كم محرت كمبر كمبرلنا يتخيدنا زب علمنا ورد زل حمام دما نسخاق أنت تقلنا ملائكة قدس ميكائيل لإكاد ما تراد أننا نفسات عقرتك وأماتك بركة آب قرماسيون هاي لسلاسي ولد جروس تسفى جروس سلمون قبر جورجس الله تمسيه ولد قدسان ولد جورجس جنة ولد يسوس نفس كلهم سماعات إرترانا نفس عرفتها بلنا نبل أبونا زب السماوات
ኣይቀድስ ንስኻት እንሳ ኣትካኹም ኣብ ሰማይ ከም ድማ ምድሪ ይኹን ንዓኒ ዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ወፋ ድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሥጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍሬ ማሕፀንክውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ደስ ይበልኪ ሓጥና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ንሆ ወንጌል መንግሥተ ሰማያት መንግሥቶ ወጽድቆ ዝኣወፍየን ኣወፈይኩከ ጐይታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብርን ምስጋናን ይግባእ ለመን ኩሉ ሰዕ ንዘለዓለመ ዓለም አሜን። ወንጌል ማቴዎስ ምዕራፍ ጻድእቲ ኣብ ሰማይ ዘሎ ኣቦይ ዝገብር ዳ እምበር ጐይታይ ጐይታይ ዝብለኒ ኩሉ ናብ መንግሥቲ እዩ። በታ መዓልቲ እቲኣ ብዙሓት ጐይታይ ጐይታይ ስምካዶ ትንቢት ዶ ኣጋንንታ የውጣናን ብስምካ ብዙሕ ተኣምራት ኣይገበርናን ክብሉኒ እዮም። ሽዑ ኣነ ኣቱም ገበርቲ ዓመጣ ከቶ ኣይፈልጠኩምን ክብሎም እየ። ነዘን ቃላተይ ሰሚዑ ዝፍጽመን ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል። ዝናም ዘነመ ወሓይ ዝወሓዘ ነፋሳት እውን ነፈሱ ነቲ ቤት ደፍእዎ። ኣብ ከውሒ ስለ ዝተሰረተ ድማ ኣይወደቐን። ነዘን ቃላተይ ሰሚዑ ዘይፍጽመን ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ዝናም ዘነመ ወሓይ ዝወሓዙ ነፋሳት ነፈሱ እቲ ቤት ደፍእዎ ወደቐውን ወዳድቑ ድማ ዓብይ ይኾነ። ኢየሱስ ነቲ ነገር እዚ ምስ ወድአ እቶም ህዝቢ ብትምህርቲ ተደነቑ። ከመይ ከም መምህራን ሕጊ ዘይኮነስ ስልጣን ከም ዘለዎ ኮይኑ ይምህሮም ነበረ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጐይታና ንደቀ መዛሙርቱ ንኣምን ቃል ቅዱስ ወንጌል አምን አብ ዘበአማን ወነአምን ወልደ ወነአምን መንፈሰ ቅዱስ ዘበአማን ስላሴሆን አሜን። እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ዝለኣኽካዮ ኦ መምህርና ኣብዚ መፍረ ቁርባን ኣብ ንቐርበሉ ግዜ ብሓጢኣት ነድሕሪት ከይንምለስ ናባኻ ንልምን ኣለና። ምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን። ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊብና ካብ ርህራይኻ ንልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ ዶምን ንኣና ንኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልናን ብምህላልነት ዝሰርሐናዮ መስተስረይ ተዳለወ ይኹን። ኦ አብን ወልድን መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ኩሉ ሰዕ ንዘለዓለመ ዓለም አሜን። እግዚኦ እግዚአብሔር አብ ጐይታና መድኃኒያና ኢየሱስ ክርስቶስ ካብረ እንደምን እንደልን ኣለና ኦ ጐይታ
ኣብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ሰላም ቤተ ክርስቲያን ቅድስት ጉባኤ ሃዋርያት ርትዕት እግዚአብሔር ላይሶ ሰላም ለኩልክሙ ደጊምና ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንእንት ርእሰ ሊቃነ ጳጳሳትና ኣባ አንጦንዮስ ልምና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታትን ንናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። መታዮስ ወኩሎሙ ታውስ ወዲያቆናት ሎሙ ቱአነ ሃይማኖት ሰላም ለኩልክሙ ምስለ መንፈስከ ይኻ ኩሉ ንዝሓዘ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረራይኻን ልምንደልና ኣለና ኦ ጎይታ ማሕበርና ዘክር እሞ ባርኮ ጸልዮ በእንተ ቤተ ክርስቲያን ቅድስት በማይበርነ በሰላም በልኩልነ በጥበብ አምን አሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ
ተሰረጸ ይሁዳ እምስር ወእሴይ ዘስልጣኑ ዲበ መከብቱ ሮቱ ስብሐት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ተሳሃለነ ሰላም መንፈስከ እግዚአብሔር አብየ ዘላለምህ ታኮለ ሰብ ለሙስናሃ ወድኻ ብጎይታናን መድሓኒናን ኣብ ሰማያት ዝተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር እግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ወሰላም ስምረቱ ለሰብ ወጎይታ ኣብ ልቢ ኩላ ኣብ ኩሉ ቂምን ቅንኣትን ንኩልና እውን ብመንፈሳዊ መሳዕብ ነንሕድሕድና ክንስ እንት አምው በበይነ አምላክነ ረስየነ ድልዋነ ከመንታማ በበይናቲነ በአምላክ ቅዱሳን ይቅረ በሉና
ونتمتع እንበለ ኩነኔ እምሃብትከ ብጽንተይትህ እንበለ ሞት ሰማያዊት ብዘይፍርዲ ካብ ስጋኻ ክንቅበል ዘይብላ ሰማያዊት ያ ብጎይታና ሐዋርያ ዝነገሮም እዚ እዩ ፍቅሩን ምሕረቱን ማጽዮን ኃይለ ሥላሴ ወልደ ኪሮስ ተስፋ ኪሮስ ሰሎሞን ገብረ ጊዮርጊስ ጽላተ ጊዮርጊስ ወለተ ኢየሱስ ምስለ ኩሎም ሰማዕታት ለዓለመ ዓለም አሜን። ሃገርና ሆንን በሰማይ ልብነ በእንተ ስምከ አጽናዕነ ወረስየነ ድልዋ ኢየሱስ ክርስቶስ ኢነ ወአምላክነ وأملاخنا كم حرد كمبر كم بدلنا يكون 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 بتمارا سحن تكون وأملاخنا كم حرد كمبر كم بدلنا يكون تاز يسوع زتفك وأملاخنا كم حرد كمبر كم بدلنا يكون ننجازك على الانتر يدهن الأيقبع እግዚአብሔር ይርዩ ለመድኃኒተ ተጥበበ እግዚአብሔርነ ተተውበለ እግዚአብሔር መስላ ኩልክ ምስለ መንፈስ አይኮተ ወለአምላክ እግዚአብሔር አምላክነ ቅዱስ
በሰማይ ወበምድር ቅዱስ በቅዱስ በሰማይ ወበምድር ቅዱስ በቅዱስ በሰማይ ወበምድር ቅዱስ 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 እግዚአብሔር ቅዱስ ቅዱስ እግዚአብሔር ሃሎ ሰማይና ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚአብሔር ቅዱስ ቅዱስ እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና በአንጦኒዮስ ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ወሃይማኖት ይውላል ናፍቅተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትን ዘይማስን መዝገብ አቦ ለዋህድ ወልድከ መድኃኒነ ዘዝየኑ ዘዝያክም ፈቃደ እስመ ፈቀድከ ከመ ንድኃን ብከ ወቅዱስ አምላክ ነመስግነካ ኣለና ነብስና ፍጹም እትገብር ወሃብ ህይወትና ዘይጠፍእ መዝገበ አቡም ሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፈቃድ ዘዘንቱ መድሓኒና እዩ ወጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ እግዚኦ ናኩት ወንስብሐከ
ስሉስ ቅዱስ ኣብ ወልድ መንፈስ ቅዱስ ፍርሃት ክርስቲያን ዝኾነ ህዝብኻ በረኸት ሰማያውያን ምድራውያን ባርኽ ያ መንፈስ ቅዱስ ናባልና ንኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋ ትፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብዝሓየሙ መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ዝኾነ መገዲ ምርሓየሞ ብሰላም ምጥዕና ነናቦቶኦም ምለሶም ባሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ብሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዓረፉን ንብታት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ንብታት ኣግብርቲካ ኣይማትከ በረከተ ኣብ ግርማ ጽዮን ሃይለ ስላሴ ወልደ ኪሮስ ተስፋ ኪሮስ ሰሎሞን ገብረ ጊዮርጊስ ጽላተ ሙሴ ወለተ ቅዱሳን ወለተ ጊዮርጊስ ገነት ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወኒ ብሜሮን ብመብራህትን መጋረጃ ብመጽሓፍትን ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድሚ መፍርህን መደንገፅን መንበርካ ምፅዋትን ዘቕርብልካ ኩሎም ተቐበለሎም ንተጨነቐ ሰብናት ኩሉ ኣሐጉስ ብፁን ማእሰቱ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ በሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ኣዕብዮምን ኦ ጎይታ ወንዓኻ ነመስግን ንዓኻ እንባርኽን ኩሉ ሰዓት ንልምነካ ጎይታ ኣብ በልዑላን መዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠመታ ስልጣናት ጎይቶም ርእሲ መላእኽቲ ሓይላ ጋዝ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ዝተቐመጥኩም ተንስ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ምብራቕ ተመልክ ናብ ማህፀን ድንግል ሰደድካዮ ኣብ ከርሲ ተፀንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ፍቓድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ተሰጥዎ ተቐበሉ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር እሳተ ስብሐቲከ ዳውን መከራ መስቀል ዘርግሐ ብኡን ዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረና በውስተ መንግሥትከ ተዘከረና እግዚኦ ሊቀነ ተዘከረና እግዚኦ ውስተ መንግሥትከ በከመ ተዘከርኩ በፈያታዊ ዘየማን ፍቓዱን ሕማም ዝተዋህበ ንሕሙማን
ንሕማማት ከድሕን ሰንከልከል ንዝበሉ ከጽንዕዩ ንዝተገድፉ ክረክብ ንምውታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦ ክፍጽም ንስዮል ክረግጽ ናይ ህይወት ኣብ ደገታት ክኸፍት እዩ ንጻድቃን ክብሪ ስርዓት ክተክል ንጸልማት ከርሕቕ ንህፃናት ክዕቢ ትንሣኤ እውን ከግህድ እዩ በታ ለይቲ በታ ንዑ ዝሓዙላ በታ ለይቲ እቲኣ ቀሳውስት በእደዊሁ ቅዱሳት ብፁዓት ለእንበለ ነውረ ከመ ዝንቱ ውእቱ በአማን አመስገነ ባረኸ ቆረሰውን ቅዱሳን ደቀ መዛሙርቱ ዝሕብስት እዚ ከት ኃጢአት መንተኻትኩም ዝቁረስ ሥጋዮም ክብልዑ ኢለሃቦ አሜን አሜን ናምን ወንታመን ነስየብሃከ ኦግዚነ ወአምላክነ ከመ ዝንቱ ውእቱ በአማን ነአምን ነዝ ክትዝክሩ ከለኹም ንመዘከርታ ይግበርዎ ከምኡውን ጽዋእ ወይኒ ሓዊስካ ኣመስጊንካ ቀደስካ እውን ሃብካዮ አሜን አሜን ናምን ወንታመን ነስየብሃከ ኦግዚነ ወአምላክነ ከመ ዝንቱ ውእቱ በአማን ነአምን ወጌታ ሕጂውን ሞትካን ትንሣኤኻ እናዘከርና ንእመነካ ኣለና ንዚ ናምን እርገተከ ወዳግመ ምጽአትከ ንሴብሐከ ዘላለማዊ መልክዓ ኦይታ ሰማያዊ ክብርኻ ቅድሚ ዓለም ዝነበርካ መድሓኒ ኣምላኽ ንዓኻ ንበይንኻ እናመስገናካ ዝሕብስት እዝን ዝጽዋእዝን ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣለና ኦ ጐይታ ኣብዚ ሕብስቲ እዝን ኣብዚ ጽዋእ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጐይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለመ ዓለም ከም ብሓድሹን ዘለዓለም ስላሴ ዝኾንካ ንዓኻ ኦ ጐይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረትን ነብስን ዝርዕደልካን ጐይታ እዛ ኣመሃዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ መፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና
وقويتان أملاخنا من تعبي اسم كايلكا كابزي اسمرك حلنا كله نرحق حيلها بنا وقويتا أباريا مابزلا مقدسكا وشت مقارجة باسم كان تتحفنا أنا كله مخرموت كبانا خرحقها بنا موت يسمع موي دنقص قلات ونسان تقص وني الرقد حين زبهاريات منفس يرعاد كيس ديابلوس يلقص زي مئمان يرحق علاوي من دب معاد هدا يقرر قناعات يربح دفار يقصد فتوت ورقيتهم دخام يطفى حبالي صاحب لنا حين زبهاريات حاتيات ظلو كله يبتن وقويتان عند لباتنا أنا أخا خريان مسقان أخا قودسان كزازا خان عدلا نسخا بين خاي غمو كذكر أخا منفسن برهان هاب كله زقزال كان اكزيابير أبو الدون قالون نتم تقا زقلت كالهم فتمولو من أصنع علو من أبناء مدحان تقا نزلو خا حلو بحيل لسان نزا مسقون خا نزا تمهرو هاي مونو تقنع كل قذي فقاد كان نزا قبرو آدحن مبلت رداء نزا ختامات تقبل بهايمانوت نزموتو عارفو قويتانا أناون مسكلهم قدسان كا خفلها بنا نساتهم كم زسمرها كنسمرك حيلها بنا فكل بنا سبقوا እግዚአብሔር አምላክና ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሃሎ ወይሃሉ ለትውልደ ትውልድ ወእስከ ለዓለም ህዝብኻ በቀንዕና በንጽህና ንሓሉ ኦ ጎይታ ካብ ስጋኻን ደምካን ንንቕበል ንኹልና ሓድነት ሃበና መንፈስ ቅዱስ ኢልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንዓኻና ከነመስግን ንወድኻን ፍቕርኻን ኢየሱስ ክርስቶስን ምስ መንፈስ ቅዱስን ንዘላለም ዓለም አብን ይባርክ በዘዚያከ መንፈስ مكان لكل عالم ولا عالم Bro
መንፈስ ቅዱስ ላዕሌነ እንስኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ኩለን ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ንልምነለና ኣብ ኪሩቤል እትነብር ኣብ ልዕላን መላእኽቲ እትነብር ተዓርፈና ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ እወነ ዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎ ብጉርህ ልቢ ንዝግዝእልካ ጥዑም መኣዛውን ንዘቕርብልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ ዘኩሎ እግዚአብሔር አምላክነ تقوم تورسكم ኣብ ኪሩቤልን ሱራፌልን ተዓት ትነብር እግዚአብሔር ኣምላኽና ንህዝብኻ ርስትኻን ብዓይኒ ምሕረትካ ትምልከት ንሰውትን ኣንስትን ባሮትካን ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ዝቕበል ንሕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ንዘሎ መንግስቲ ርስትን ሞገስን ብፍቓድካን ሓደ ወድኻ ምስኡ ንመንፈስ ቅዱስ ምስጋና ጽንዓት ዘለካ ሎምን ኩሉ ሰዕን زلالم عالم آمين
ለእግዚአብሔር በፍርሃት ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሖ ግዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም ኣብቲ መንግስተ ሰማያት ንዓኻ ክበካ ምድሪ ኣስርካ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኣጥዕም በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ካነ ዘመጋጋል ዘልትኻ ታተይና ድየታተይና ኣሕዋተይና ሓተይና ፅንዕካ ወመንተማሕፀናሙን ከዓ ሓጢኣተኛን በደለኛን ዝኾንኩ ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ዝተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀድ ና ንዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ሃሎም ወጎይታ ኩሉ ሓጢኣቶም ንክደገሎም ንስኻለ ዋ መፍቀር ሰቢኻሞ ወእግዚኣብሔር ኣምላኽና በዓሉ ዘምሕረት መዓድካ ዝረሓቐ ምሕረትካ ዝበዝሐ ሓደ ቅኒ ዓይኒ ባሪኻ ሓጢኣተይ ስርዕ ቶም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦን ብእንሰርሖም ብእናሓስበን ኩሉ ተበደልና ደገልና ስረልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻለ ዋ መፍቀር ሰቢኻሞ ጎይታ ተፈትሐና ነፃ ዝወፀና ንግበረና ንኩሉ ዝኻን ፍትሓዮም ሓጢኣተኛ ገልጋሊኻን ፍትሓን ጎይታ ርእሰ ሊቃነ ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ምስልና ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ጎይታ ንሊቃነ ጳጳሳትን ንኤጲስቆጶሳትን ተወሰኑ ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለዝነታማትን ሰብኡትን ኣንስትን ኣረግናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝባን ኩሎም ዘክር ብእምነት ክርስቶስ እዮም ጎይታ ብቑና ሃይማኖት ፀኒዖም ንዝመቱ ቦታታትና ኣሕዋትና ንሓትና ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ንበር ጎይታ ነብሳት ኣጉርቲ ካይማቲከ በረከተ ኣብ ግርማ ጽዮን ሃይለ ስላሴ ወልደ ኪሮስ ተስፋ ኪሮስ ሰሎሞን ገብረ ጊዮርጊስ ጽላተ ሙሴ ወለተ ቅዱሳን ወለተ ጊዮርጊስ ገነት ወለተ ኢየሱስ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ንበርና ኣና እውን ካብ ኩሉ በደልን መርገምን ካብ ክሕደት ካብ ሓሲኻ መምሓልን መውጋዝን ኣድሕነና ርክሰትን ምስ ከዓ ጥለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሕቕ ግበረና ጎይታ ባድካን ድሌትካን ኩሉ ሰዕ ክምፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ሂወት ፀሓፈልና ብጎይታና ኢየሱስ ክርስቶስ መንፈስ ቅዱስን ጋናን ስልጣንን ዘለካሎምን ኩሉ ሰዕ ንዘለዓለም ዓለም ዝናብ ዝልብ ዝተለወጠ ቀለም ብዝጎደለ ግዜ ብዝሓለፈ ብዓይኒ ምሕረትካ ነፅረኒ ቅዱሳት ቅዱሳን ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ
እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ አላክሙ አጥቶ ተሰክሙ እግዚአብሔር አምላክና ብንስሓን ዘለዉ ህዝብካ ተመልከት ከም መጠን ዕብየት ለዋትካ ይቅረበለሎም ከም በዝሒ ምሕረትካውን በደሎም ነፍሰሎም ካብ ኩሉ እኩይካ ሰውሮምን ሓልዎምን ዝቀደመ ኣበሳም ሰላም ይቕረየልካን ነብሶም በጃኹኖም ኣብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረትን ምስ መንፈስ ቅዱስን كان صنعت مزلك لمن كل ساعة زلالم عالم آمين زيون سالنا سلام لكلكم إذن أي بحق سقا قويتانا مدحننا يسوع كريستوس يو آمين وكامل نتقبلوا هوة مدحني تنسرت حتى تنزوها بيو
إذن بحقنا قويتنا مدحنا يذكر صوت كبر دمي آمين كابن زقبلون هيوة مدحاني تنسلت حاتيات زوهابيو إذن يا مان يا لام لخنا بحق سكون دومنيو آمين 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 سعد حريت الصفات إذن قويتنا لخنا مدحنا يذكر صوت ክልተ ወገን ንግል ዝኾነት ካብ ቅድስና ማርያም ዝወሰደ ምስ መለኮቱ ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕ ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ እንታና ምእንቲ ህይወት ክልና ሓሊፉ ዝሃቦ እዩ ኣምን ኣምን መለኮቱ ካብ ትስብእቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈለየ ካብኡ ብእምነት ንዝቕበሉ هيوة مدحانة حرقة حاجات كون من تانا حليفها بو آمين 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 من ونزنا قويتانا نملخنا مدحينا يذكر صوت سكون دمون كم سخنا نعو مسكانا كبرن سكدة سكبوي مسلوها سما يابو مسمحوي منفذ قدسن دمون كل ساعة نزل عالم عالم آمين يا أملاخي بهزب لك مسوات سقا ودخا إنه حد ودخا من تاي مويتي مو فز كله حتياتي أنا حسي إنه أبقراني وزفسس نطه دم ودخا تاي ترع الله ززارب دمنا يباريخا حتيات زستسريخون انت دم تقبل اللي كما يفقر ودخا من تخس مركا فينات شنكار تقبليهم نسد حانكون سيطانا ويست البيات يقب من تقو وقي إني يمو وقويتا نسوطن عخصاص لدخنا محرد كابت تلني مو أبي واتي كابخا خفلي نعين مسحات زي تقر زي قارص دفار سيطانا دحنني هو قويتا نسخان وقسين عملاخين مدحينين خمو نعين باريخا قسل نفسين سقاين انقفل سلام لجي ذن سقين بلجي مريم انت هنا انتي ويا جماوت عبرنا يوم دنقل وارد وقبل حاجة بمزرعة وزروم لدهمنا وسلم لهم نبتهم بيهم لتوتان واسقبهم بركة الرهبان وفنوا مؤراق عمل بؤلان وتوقوا الإسرائيل كله وتذكر سايلو زي بلمو لأبو إلا أبراهام ولا زرعو سبحات لأبو المتقدس لعلم ولا علم علم سلام تملكانا ويا جنبر سالم تلو ولد ولا مريم نحتنا سملكم فطم وتاك بملك በማኅፀን ድንግል በሥጋችን ንጹሕን ተለብሶ ነች ዳንች ዘእየትየሶ አምላክ ግብርች ዛፈች ንግሰት አክሪር ይጸሮ ታይታትረ ንሶ ዋበች ምቅና ሥጋህ ወነፍሶ حسنك تصورب لمال ማርያም ተጻድቅ ወጣን በየጸሎት ወጣን ወበጊዜ ንጹሕ ቁርባን ለናዙዛተ ያኒ ውስተ ዝመካን ወላዲተ አምላክ ማርያምን በለሰብሳብ ወሩካቤ በነዛ ቆረቁለችን ሰቃለ ይባቤ ለዳይ ቢሲ ወለዘረከቦ ምንዳቤ ከፈትት ኢሳያስ ቤ ይወርድ መንፈስ ቅዱስ በላይ ለብስቶ ወይኑ ሰበይብል ካህን ጸጋ መንፈስ ቅዱስ ዘፈኑ ማገለጣት ቤተክርስቲያን ወልጦ መለክት አባላት ክርስቶስ ይኩኑ
ብፁዕ ወመንክርችን ሰላም ለክሙ ጻድቃን ወሰማዕት ላዕረፍክሙ በዛቲ ዕለት ሞያነ ለማንበብ ዘተገሳሉ ቅድመ ፈጣሪ በኩሉ ሰዓት ቻነ የንሳነሞ ሰላም ለክሙ ጻድቃን ዛቲ ዕለት ኩልክሙ ዳነ ሰብአ አስማተክሙ ቅዱሳነ ሰማዕት ወምስማረ ሥላሴ አንትሙ ትኩርነ በጸሎትክሙ እንተ ማርያም እሙ ተማኅፀነ ክርስቶስ በሥጋ ወደሙ ኩነኔከ ሀባ ለሀገር ወጥርከከ ለወልደ ሀገር ለሀገሪ ኤርትራ እግዚኦ መሐረነ እግዚኦ መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም መሐረነ ክርስቶስ ኦ ጎይታ ኢየሱስ ሰናይ ኮነ ንዓይ ምፍታሕ ኦ ህይወት ዓለም አሐዱ አምላክ እቲ ኣብ ቤተልሔም ካብ ቅድስቲ ድንግል ሰብ ብዝበ እግዚአብሔር ቃል ጻድቕ ቅዱስ እግዚአብሔር ኣብ ቃል እዩ ናይ ቅዱስ ወልዶ ዋሕድ ቅድመ ልደቱ ዘይከኣልና እዩ ከመይ ከምቲ ነቢይ ኢሳያስ ሓደ እኳ ልደቱ ክፈልጥ ኣይኽእልን እዩ ዝበሎ እዩ ንእግዚአብሔር ኣብ ኩሉ ብእኡ ኣብ ዘይነበረን ዘይረአን ዝረአ ኣብቲ ዝተፈጥረ ብዘይክኡ ሓንቲ እኳ ዝተፈጥረ የልቦን ዲያብሎስ ካብ ጥንቲ ቀታል ነፍሲ ሰብ ስለ ዝኾነ እግዚአብሔር ኣብ ዳሕራይ ዘመን ምእንቲ ምድሓን ዓለም ዝለኣኾን ግብሪ ዲያብሎስ ክድምስስ ዝገበሮን ነዚ ስጋ ዘይነበሮ እግዚአብሔር ቃል ናባና መፀ ብፍቓዱ ድማ ተዋህዶ ስጋ ከዓ ነፍሲ ዘለዎ እዩ ቦና እዩ ማሕተም ድንግልና ከይለወጠ ከም ልደት ደቂ ሰብ ካብኣ ተወልደ ተጠውለቆ መብልዕ ማል ከዓ ኩሎም መላእኽቲ ሰማይ ዘመስግንዎ
ዝተዋሃደ መልክዕ ሰብ ዝወሰደ ኣምላኽ እዩ ደቂ ሰብ ኮነ ሰምዐ ተኣዘዘ ክሳዕ ብስጋ ዝሞተ ጎይታ ክብሪ ብሞት ዘጥፍአ ህይወት ከብርህ ዝገበራ ብስልጣን ኩሉ ሰብ ነብሱ መድሓኒት ዝገበራ ንሱ እዩ ሞት ዝሰዓሮ ነቲ ስልጣን ሞት ዝነበሮ ዲያብሎስ ከዓ ብትንሳኤሁ ዝሰዓሮ ደይኑ ሰብ ዝኾነ ክዕ ሰብ ተዋህዶ ስጋ ተራእየ እግዚአብሔር ይምበር እግዚአብሔር ዝሓደሮ ሰብ ጥራይ ከምኡውን ከም ሓደ ሰብ ካብ ጻድቃን ኣይኮነን ሰብ ዝተዋህደ ኣምላኽ እዩ ንዑ ካብ ዘለዓለም ንዘለዓለም ክብሪ ይኹኖ ቅዱስ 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 ስሉስ ዘይትነግር ከመ ይንሣእ ለሕይወት ዘንተ ሥጋ ወደም ዘእንበለ ኮነ ሀበ ንግበር ፍሬ ዘያስተምረከ ከማስተሪ ለስብሐቲከ ወየውህለከ ዘገብ ከአማኑኤል አምላክ ተአምኖ እተዋከበ ወእፀወ መንግሥተከ ይትቀደስ ዚኦ ስምከ በላዕሌነ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት
ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለአንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ
اسمها يا لأنت قد واسبوه ولا فهات للعالم سبحوا ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በከመ ታበዩ ሰብሕዎ በቃለ ቀን ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በጥብስ ሰብሕዎ በአውታር ወበእንዚራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ወበይባቤ ሁሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለሙ ከመላይ ወተነፍስ ይኩናና ፈውሰ ዘተመጠነ በምስጋና እግዚአብሔር ይዛረብ ሥጋ ስለበሰ ሁሉ ቅዱስም ያመስግን ለመቅደስ አነ ዘላለም ዓለም በሰማያት ኢታባነ እግዚኦ ስጋው ቅዱስ ወንደሞ ከበረ ለክርስቶስ በምስጋና እግዚአብሔር ይዛረብ ሥጋ ስለበሰ ሁሉ ድማን ቅዱስም ያመስግን ለመቅደስ አነ ዘላለም ዓለም ኢታባነ እግዚኦ ውስተ መንሱት ወናእኩቶ ያለወ ከመ ነሳተብ ምስጢረ ክብርተ ወቅድስተ በምስጋና እግዚአብሔር ይዛረብ ሥጋ ስለበሰ ሁሉ ቅዱስም ያመስግን ለመቅደስ አነ ዘላለም ዓለም ኢታባነ እግዚኦ ውስተ መንሱት አምላክ ወመጥህ ነፍሴ ንጻድቃን መራሕን ቅዱሳን መመክሒ ወጎይታ ኩሉ ሳዕናኻ ክርያ ዒንተ ሙራሃበና እዛናው እናትካ ናበይንኻ ቃል ክሰምዓ ሃበና ነፍስና ብጸጋኻ ካብ ጠገበ ሄር መፍቀር ሰብ ንዝኾንካ ጎይታ
كل سعنات كعبيات كنستوعل نطهل بفطرلنا وأملاخنا نزا نفسنا ناتكا سمرا ناتكا سقان ناتكا دمن تتقبلنا نتحتات باردكا زيغنا نتحلنا هبنا وقيتا أول ومن فاسقه كسدياك يبروك سبوزيو سبو وبروك أول ومن فاسقه دوس يزيني البني ولا ويتا أمنا فوس دخامنا برتع ودلنا ملك فقط العالماዊ ንጉስ ኣምጠልን ዝናብ በረኸትን ኣብቲ ዘድሊ ስፍራ ፈርሆ መከራ ሰውረና እግዚአብሔር ይዋ ዘሎ ሕማቕ ለበዳ ሕማም ድማ ከተ العالماዊ ኣምላኽ ነቶም ዝሓመሙ ፈውስቶም ተጨኒቆም أنستن بركة آب قرمات يوان هايلا سلاسية ودى چروس تسفاچروس سلمان برا جورجيس الله تمسيه ودى تقدسا جيس جنات ودى تأيسوس نفسه من قسم ما يعرف لنا نتم تحازون متنا نبراب هاي كردس مقصفات كاغنتاب سمايكم دمام مدري لا تجرانا لما أبنا أنا بدلهم بدلهم كم تحدقنا أنا وسنا وقادنا نمبر نفتنا يتدونا من قستن آيلين كبرن نزل عالم نتكا بس قبيل ملا سلام أخون دنقل أدك جاهز بتسرع سلام لك اللهم كمان استبرغدي برغرسون برو قوم لتزكى جاهر مساحي وفستي داشت بالكي احتياتنا اختريلنا نفكر والتخي يسكر سانا دوس دوس فلوس زيت نجر هابني كما إنسان لهي وتزن تسقى ودم زين ملكون هابني قبر فريم زي سمرك كما استرئيل سبحاتك وهي ولك زاقبر زياك فقاد فتأمنو سواك واسيوئ منقستك يتقدس اجزئ اسمك بالعلينا اسمها يا لأنت اقوت وسبوه
ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስርቁት ወለከ ስብሐት ለዓለም እስመ ኃያል አንተ እቁት ወስርቁት ወለከ ስብሐት ለዓለም ዓለም እስመ ኃያል አንተ እቁት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቁት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቁት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቁት ወስቡህ ወለከ ስብሐት ለዓለም እስመ ኃያል አንተ እቁት ወስቡህ ወለከ ስብሐት ለዓለም እዚ ዘሎ ግዝያዊ ሕማም ገዛውትኩም ሎም በዚ ሰዓት እዚ ምክንያት ደኒሶም ኣብ ገዛት ኣብ ቤት ማእሰርቲ ኦም ንዘለዉ ሕሙማት ህዋስየ ድውያን ሎም በዚ ሰዓት እዚ ኣብ ከም ኣብ ሽግር ሰርቲ ንዘለዉ ምውፃእ ሓራ ይፍጠረሉ ካን ዝተፈል መሪር ሓዘን ንዘለዉ ደበሳ ቅዱሳን ተስተውዕል ኣእምሮ ሂቡ ሩሕ ፈጣሪ ህይወት ነፍሲ በረኸት ስጋ ሎሚ ቅዱስ ዘንበብዎ ቅዱስ ወንጌል ወንጌላዊ ቅዱስ ማቴዎስ
معراف شوعة كان حدن ساق أب سماي زل أبوي زجبر مبر ويتاي زبلن كله منجست سمايات زاد تامعال تتيا بزحت ويتاي كات تنبنا دي كونان كان اندس بسم كادي وصانان كاس بزح رو أنا أتم جبر تعامسا كتو أيفلتكم هذين جري سميعو زجبرو كله يتو أبقو حز سرحة برح سبعي مسل نام زنمه وحيز وحزة نفسه تابيت كعادة فؤوا كوحي تسري تأمو أي إذن جري زي سميعو زي جبرو كله أبيتو بس عشا سبعي مسل نام زنمه وحيز وحزة نفسه تابيت دفؤوا ودقت أو ودقا دما عبي ندما قويتا يسوس نزنا قرز مسودة حفتهم زي كونس سلطان كم زلوا يبهرهم نبرمو كوم هزبي بمهرؤو تق ماين مدرين كحل ايقنا اي حلفن بلا قويتا علي سميعو زقورو علي سميعو زقورو يتو أبكو حيز سرحه بالهي لبام كمزيوم زمسلو بالهتاتن لباماتن كون زاير أرت أب سمايات زلو أبويز قبل بجزي كنسلو خلنا أتكامبر فقدنا أيقون لا نحنا خمزين دلي نا خمزين حسب لنا أنا خمزين قبر لنا تخونه فقط كنسلي بجبري مهيرنا ويت أب سمايات وريدو تسقيلو عالم كدحن يدو خلو أب تدروز تتحزلو ساعات جن اللو خلو أو أبوي فقط كامبر فقط وأزياء كبايا حلفان تخونه كامبر فقط مسكال كحلفلو إلي كونن كومس معنا كمهر كل مكران فتنان مكراخ نحلف فقط كان تخوينها نعوز خون سقاها بنا قد كامبر فقط كم تقدس وانجيل زبلنا زلو بزحات أبو خمس أو أيفلتكم من أملاخ سلزي قبرو بفقاد أملاخ سلزي تمرحو تقبرو سلزي فلتو زخدو سلزي لليو مسؤو علنا إنا بلو خلو أيفلتكم مني كمي قركا تقاقينا كمي قركا أيفلتكم من تبلنا نحنا كاتنبينا كا أغاننتي أوتينا كا بزحت أمرات غيرنا كاسبيخنا مهرنا هاون عبد دراشاتنا مسيخات رغيب كال كم يقر كاي فلتكم حق بحق إبلغو أباي رحاقو قبر تعب قبلومي خمس سورة ناكزاب نسوم صبغ زقابرو إزما سلوم نيرو نسوم أبهر زلوي إزما سلوم نيرو نسوم تأمرات انت قبرو اتكزغل صار اللوم إما سوما غاننتن توسو كزغل صار كن أرت أب سماي زلو أبوي زقبر مبر ويتاي زبلني نام لا تجزاير استمسكنا يخون دقيمو كردوم كله لوم أنا خبر حالنا كله نقالي سميعو تجبري زفت كيرز استوعلو أمورها بنا يمهرو نيروم يوم يسبقو نيروم يوم أتزي سبقو وقل قبرو أين
يمهرو نيروميوم اتزمهرو وجن بعلوم يقبرو أين لزقاي قويتاس أبونجيل ماتيوس عسران سلستن كترح منبر موسى سن ممهران حقنا قميت لكم هو لكم زبلك كل قبرو كم تمقبارهم جن أي تقبرو كمي زي قبرو زستمهرو كم زسورنا لذي قويتاس كريستوس كاسبيخنا مهيرنا بسمكا غاننت أو كاتندبينا قبلو خلو كباي رحقو كبرت عم سامع التحتتا كاب كمزز مسألة وقصا كاب كمزز مسألة تفعات كندحن مندي رومي قويتانا يس كريستوس اتندا قبر زمهر أم منقس سمايات عبي كبهال إيو أبزي حدا زو قدل كومو خاان سيف زمهاري أم منقس نئشتوي كبهال إيو مالت سمكا أبزي يولون أيفلتوكو مني كبهال إيو كمزي سورنا دا مهارن دا قبر زمهرقن عبي كبهال إيو لذي بمثالي غيرو نزغالي سميعو زقبرو يتو أبكو حز سرحة بلهي سبعي دبام سبعي علي سميعو قبرو لذي أخا قدس بيت خريستياننا سمعنا خنقبر كرنا خنصدق نايك تابير قدس كنصلي كعون تايلو وحيز مسا ماي زنام زنمه معبل مسا نتي تنصا دفئو كنقانق ايكالن كمي ابكوحي تسريتو تخالاي علي سميعو زي قبرو كلو يدو ابحث عزي سرحه عشاسف يمس كمزي سورنا كلماتيوس معراف شوعته تابعين ساب غزازي تسريحو مستودع زنام زنمه حيز وحزه وبابلان معبلن نتغزا دفؤو بحصا سلز تسرحه ودقه اوادا دقوخا ما كمزي بالهنا اغزابير لذي اتزحلفو غزيه اتهنصا نمسرحي زوردو غزيه زوردو نوات زوردو مويا حد بلليو ابيو اتي ابكوحي تسريتو اتجن ابحصا تقم لذي ترجمو قبلنا خلو على اغزابير نقالي سميعو زغبرو نقالي سميعو زي غبرو لذي عميت حتيات مخانو تماهرنا اينا حسود حتيات مخانو تماهرنا اينا إلي حتيات مخانو تماهرنا اينا إيم حتيات مخانو تماهرنا اينا لذي كل جزء نتز تماهرنا يو كنبرلو منتي وأملاك خاك إيما يتحزو إلونا إلكانا لبنا قن نحنا كيف لتنا شفتا اللو لبنا كيم يحزال لمو نزقيم كاب لبنا أو تخاق وحفوه نبلو خلنا أملا يسب ونا داويد كم زمس أقومو انتاين دابلا يسلنيرو وأملا صري لبي مزمور داويد حمسان حدن قطر عشرته وأملا صري لبي قوم زبل نبره انتاي زبل يتماهرو صريات لبي نأملا كريو لذي لبوغن قوم خوينا اي رخبان بسسعتي بالتعبيد بزموت وكل نجر وديقا اسانو كله غنا توقعنا اغزابيهريو عود كاب اغزابيهري نابله بقول مسغوليات تغطم كله ابيهر موغسيو سراويتو مسبزه اسفارن سرغلاتاتن مسبزهگن فلصمو كوكل جميرو بزح ودقات از كل ودقات مسستماقره نتمرير استعمو ينتايلو واملاح صري لب فتالي قنوع منفسكا وشتي حدث مغص كاي تدربيني قدوس منفسكاي تقدفني عقوس مدحان كامل سلي واملاح صري لبي تن سمعن كل قالات
ግብሪ ከነውዕሎ ምክንያቱ ንቃለይ ሰሚዑ ዝገብሮ ቤቱ ኣብ ከውሒ ዝሰርሐ ብልሂ ሰብ ይመስል ስለዚ ቀሊል ነገር ኣይኮነን ፈተናና ዒዝ ኢልዎ ማዕበል ኢልዎ ዝናም ኢልዎ ህቦቡላ ኢልዎ ንብዙሓት ሓያላት ንብዙሓት ዕቡያት ንብዙሓት ፈላጣት ዝወሰደ ውሕጅ ዘፍረሰ ህቦቡላ እዩ ጌርካ ኣብዚ ከምዚ ሰውረና ስለዚ ቃለይ ሰሚዑ ዝገብሮ ቤቱ ኣብ ከውሒ ዝሰርሐ ብልሂ ሰብ ይመስል ሒዝ መፀ ማዕበል መፀ ህቦቡላ መፀ ቅዱስ ጳውሎስ ውግእና ምስ ስጋን ደምን ኣይኮነን ስለዚ ኣብዚ ቅዱስ ንባባት ሎማዓንቲ ዝተሰርዐ ኣብ ቀዳማይ ኣብ ካልኣይ ቆሮንቶስ ምዕራፍ 9 ካብ 5 ጀሚሩ ብበረኸት ዝዘርእ ብበረኸት ሓፍስ እዩ ብበረኸት ዝዘርእ ብበረኸት ክዓጽድ እዩ ስለዚ ዝያዳ ክንጽሊ ዝያዳ ክንጸውም ዝያዳ ትሕትና ክንገብር ዝያዳ ክንፋቐር ዳጋት ክንከውን ኩሉ ግዜ ናብኡ ክንጥምት ምእንቲ ብብዙሕ ብበረኸት ዝዓጽድ በረኸት ዝዘርእ ብበረኸት ክዓጽድ ብበረኸት ዝዘርእ ብበረኸት ክሓፍስ ካልኣይ ዝተነበበልና መልእኽቲ ናይ ቅዳሴ መልእኽቲ ያዕቆብ ምዕራፍ 3 ክልተ ዓይነት ጥበብ ከም ዘሎ ስለዚ እቲ ንዓና ዝጠቅምን ንዓና ዝሓይሽን ናይ ጥበብ ምዃኑ ከዓኒ ኣብዚ ናይ ሎማዓንቲ ጽቡቕ ገይሩ ቃል እግዚኣብሔር ምሂሩና እዩ ያዕቆብ ምዕራፍ 3 ኣብ 13 ጀሚሩ ኣብ ማእኸልኩም ለባምን ኣስተውዓልን መን እዩ ብልሂ ሰብ ይመስል ቤቱ ኣብ ከውሒ ዝሰርሐ ነቲ ዝሰምዖ ቃል ብግብሪ ዝነብረሉ ቤቱ ኣብ ከውሒ ዝሰርሐ ለባም ሰብ ይመስል ስለ ዝበለ ለባም ዝመሰለ ሰብ ከመይ ዝመሰለ እዩ ይምህረና ኣሎ እዩ ኣብ ማእከልኩም ለባምን ኣስተውዓልን መን እዩ ንሱ ብሰናይ ኣኻይዱ ለውሃትን ጥበብ ገይሩ ግብሩ የርኢ መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትተዓብ ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ኣብ ላዕሊ ትወርድ ኣይኮነት እታ ናይ ላዕሊ ጥበብ ግና ቅድም ንጽህቲ እያ ድሓር እውን ሰላማዊት ልእምቲ ሰማዕ ምሕረትን ጽቡቕ ፍረን ዝመልአት ብዘይ ዝርየትን ብዘይ ዝርገትን እያ ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ዓያሹ ዘብለና እቲ ህቦቡላን ማዕበልን ምስ መፀ ኣብ እምነትና ኣብ ስነ ምግባርና ኣብቲ ዝወጠናዮ ቅዱስ ህይወት ደው ከይንብል ዝገብረና እምበኣር ኣብ ዝስፋሕ ኣቢሉ ገሊጹልና ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እምበር እዛ ጥበብ እዚኣ ናይ እግዚኣብሔር ስለዚ እታ ለባማት ተብለና ጥበብ እታ ናይ ላዕሊ ጥበብ ግና ቅድም ንጽህቲ ድሓር እውን ሰላማዊት ልእምቲ ሰማዕ ምሕረትን ጽቡቕ ፍረ ዝመልአትን ብዘይ ዝርየትን ብዘይ ግብዝናን እያ ነቶም ሰላም ዝገብሩ እውን ፍረ ጽድቂ ስለዚ እቶም ፍረ ጽድቂ ዝዘርኡ ኣብቲ ናይ ሎሚ ናይ ግብረ ሐዋርያት ሐዋርያ ቅዱስ ጳውሎስ ብጾምን ብጸሎትን ትምህርትን ብማዕዳን ብስብከትን እቶም ህዝቢ ስለ ዝመርሖም ከቢድ ጭንቂ ከቢድ ሓደጋ ኣብ ዝሃለውሉ ግዜ ኣብ ዝጨነቑሉ ግዜ ንሱ ግን ናብ እግዚኣብሔር ደው ኢሉ ጳውሎስ እዚ ሂበካ ኣለኹ እዩ ሂበካ ዝብሎ ዘሎ እግዚኣብሔር 167 ነፍሳት ንሞት ነፍሶም ቀቢጾም ዝነበሩ ኣነ ሂበካ ሂበካ እየ ካብዚኣቶም ሓደ ቀዲሙ ክብገሱ ከለዉ እዚ መገዲ እዚ ጽቡቕና ኣይኮነን ስምዑኒ ኢልዎም ነይሩ ኣይሰምዕዎን ጨንቅን ፀበባን ምስ ኣተዉ ኣብቲ ህቦቡላን ማዕበልን ማዕበል ባሕርን ምስ ኣተዉ ነብሶም ቀቢጾም 14 መዓልቲ ዝኣክል እንጀራ ከይበልዑ ማይ ከይሰተዩ እዮም
ተጨነቅሉ እዋን ግን ሐዋርያ ቅዱስ ጳውሎስ አድህን ህዝበከ ወባርክ ርስተከ ረአዮም ወአልዕሎም እስከ ለዓለም ወጎይታ ህዝብኻ አድህን ስኻ ባርኽ አልዎምን ጓስዮምን እናበለ ምእንትኦም ገር ኢድካ ሂበካየ ቶም ሓደ ሐዋርያ ቅዱስ ጳውሎስ አምላኹ ስለ ዝመለሰሉ ሄድኡ ጀመርያ ክነግረኩም ከለኹ ተትሰምዑኒ እግዚአብሔር ዘይከብረሉ መገዲ እግዚአብሔር ዘይከብረሉ ጉዕዞ ጽቡቕ ኣይኮነን ንንብረትና ጥራይ ዘይኮነን ህይወትና እውን ሕማቕ ኢለኩም ነይረ ይሰማዕኹምነን ሕግኣ ሰምዑኒ ኢሉ እታ ኣነ ዘምልኾ ህያው ኣምላኽ መልሲ መሊሱለ እዩ ሓደ እኳ ካባኻትኩም ኣይ ህድእ በሉ ብልዑን ስተይን ኢሉ እዚ ንበረኸት ዝኮይኑ ኣለይ ሰሚዑ ዝገብሮ ዘበለ ቤቱ ኣብ ከውሒ ዝሰርሐ ብልሂ ሰብ ኣብ ራእይ ዮሃንስ ምዕራፍ 1 ቁጥሪ 3 እቲ ዘመን ቀረባ እዩ ቃልዚ ሰምዕዎን ዘንብብዎን ዝገብርዎን ምስማዕ ጽቡቕ እኳ እንተኾነ ሰሚዕና እንደዘይገይርናዮ ፈሊጥና እንደዘይገርናዮ ግን ብዙሓት ፈላጣት ብዙሓት ክኢላታት ብዙሓት ገበርቲ ሰበኽቲ ተወቂሶምን ኣፍ ደገ ሰማያትን ተዓጽ ኣብዚ ከምዚ ሰውረና ኣና ንልቦናና ንዓና ንትምህርትና እዩ ኣይፈልጠኩምን እየ ስለዚ ትፈልጠና ኢኻ ንሕና ብስምካ ሰቢኽና ብስምካ ምሂርና ብስምካ ተኣምራት ገይርና ንስኻ ቤተ ኣብ ገዛና መጺኻ ኢሎሙ ኣይፈልጠኩም ገበርቲ ዓመፃ እዩ ከምዚ ሰውረና እግዚአብሔር ስለዚ ንቃለይ ሰሚዑ ዝገብሮ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል እቲ ክንገብሮ ዝግባአና እንተፈሊጥና ክንገብሮ ዓቕሚ እንተሲእና ነቲ ዓቕሚ ዝህብ ኣምላኽ ኢና ንሓቶ እዩ ኣነ ክቕየም ኣይደልን እየ ልበይ ግን ቂም ይሕዝ ኣለዎ ኣምላኽ ነዛ ኣብ ልበይ ዘሎ ቂም ኣውፂኻ ጓሓተለይ እቶቱኒ ክህበኩም እየ ኳሕኩሕኒ ከርሕወልኩም እየ እቲ ቃል ሰሚዕና በቲ ቃል ክንነብር ካልኦት ክንምህረሉ ጥራይ ዘይኮነ ንፍልጠት ጥራይ ዘይኮነ ዘሚርና ምሂርና ክንከይድ ዘይኮነ መዓልታዊ ህይወትና ናብራና ክንገብሮ ነቲ ቅዱስ ናብራ እዩ እግዚአብሔር ዝምህረና ዘሎ እሞ ሰሚዕና ክንገብር ገርና ክንጸድቕ ናይ እግዚአብሔርና ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ወመንፈስ ቅዱስ ወመንፈስ ቅዱስ አና ይኹኖ መድኃኒ ክርስቶስ እስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ተደልየን ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይጻፋ በሰማይ በምድር በሰማይ በምድር
ያረዳና መንፈስ ካብምላ ባርኩ ባየና ባርኩ ባየና ዋሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጠቢብካ ቅዱስና በሉክ ሰግዱልካ እንዳይሎም እምብርከኹ ኣብ ቅድሜኻ ጥዑም ዛዳሃዮም ዜማ የዚሙልካ ንሕና ውኖ ኣምላኽና ነምልኸካ እግምልና ንሰግድ ኣብ ቅድሜኻ አንታ ንስኻ ስምር ዓብኢኻ ኣብ ሰማይን ኣብ ምድርን ሰማይን ኣብ ምድርን እላፋት ቅዱሳን ተኸቢብካ ቅዱስ ቅዱስ እናበሉ ክሰግዱልካ በሎ ሓይሎም ክንበርከኹ ኣብ ክጥዑም ዝዳሃዮም ዜማ ከዚሙልካ ንሕና ውኖ ኣምላኽና ነምልኸካ ፍግም ኢልና ንሰግድ ኣብ ቅድሜኻ አንታ ንስኻ ስምር ዓብኢኻ ኣብ ሰማይን ኣብ ምድርን ንልክሎ ሰማይን ኣብ ምድርን ጣፋት ቅዱሳን ተኸቢብካ ቅዱስ ቅዱስ እናበሉ ክሰግዱልካ በሎ ሓይሎም ክንበርከኹ ኣብ ክጥዑም ዝዳሃዮም ዜማ በዚሙልካ ንሕና ውኖ ኣምላኽና ነምልኸካ ፍግም ኢልና ንሰግድ ኣብ ቅድሜኻ አንታ ንስኻ ስምር ዓብኢኻ ሰማይን ኣብ ምድርን ሰማይን ኣብ ምድርን ኣብ ኣምላኽ የማዕቆባ ኣይዳወይ የልዕል ናባኻ ካብ ምምኻ ዕድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ ተይካ ነፍሰይ ናብ ኣምላኽ የማዕቆባ ኣይዳውር የልዕል ናባኻ ቅድሜኻ ፈይተንሲ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ ነፍሰይ ናብ ኣምላኽ የማዕቆባ ኣይዳውይ የልዕል ናባኻ ኣብ ምቕማጥ ኣይተንሲእ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ ደንግሰካ
ከመይ ቀኒኹም ተመስገነ ይኹን። ከሞቱ ሰሙን ከም ዝገብሮ መኸበሌ ኣቡና ሰለሞን ካብ ፈንድሬዚንግ ከዓ ናይ ፈንድሬዚንግ እንታይ በፂሕና ኣለና ናዮ ንሳ ጽበዩ ተስፋ ንገብር ሓደ ስድራ መድሃኒ ዓለም ከምኡ ድማ ናይ ሚካኤል ሞባይሎም 100 ቅርሺ ንፍትሓት ናይ ሚካኤል ሞባይሎም ከዓ 500 ብጠቕላላ ሓንቲ ጓል መድሃኒ ዓለም ስለዚ ወኻን ዝተረፈ ትመልኣለይ ደንጋ መብፃዓት ነይረን ኢለን 80 ሓደ ኣቦና ወዲ መድሃኒ ዓለም ናይ መድሃኒ ዓለም ንስሓ ነይረ ኢሎም 100 ቅርሺ ከምኡውን ድማ ናይ ኣቡነ ጻድቕ ሞባይሎም 20 ቅርሺ ጠቕላላ 120 ሓንቲ ጓል መድሃኒ ዓለም ናይ ሰንበት ሞባ ኣኪበ ኢላ 200 ቅርሺ ካሽ ሓንቲ ጓል መድሃኒ ዓለም ዕሽር ኢለን 70 ቅርሺ ሓንቲ ጓል መድሃኒ ዓለም ሽም ኣይትጥቀሱ ኢለን ባልነት 300 ቅርሺ ከምኡ ሞባ ከዓ 50 ቅርሺ ብጠቕላላ 350 ቅርሺ ሓደ ሓውና ናይ መካኒክ ናይ ኣውቶ ኤስኤንጄ ኣውቶ ከባቢና መካኒክና ንሞባ ንመድሃኒ ዓለም ኢሉ 500 ቅርሺ ኣብ ፖስታ ዝተረኽበት ሕጂ ከዓ ናይ ሞባይላ 50 ቅርሺ ኣብ እዚ ማዕፆ ኣብ ኦንላይን ብባንክናን ብኢዚ ታይፕ ዝበሃል ዌብሳይትን ተድኩሞ ሓደ ስድራ ጓል መድሃኒ ዓለም ሓንቲ ጓል መድሃኒ ዓለም ሞባይላ 260 ቅርሺ ሓደ ሓውና ወዲ መድሃኒ ዓለም ኢስፋን ወዲ መድሃኒ ዓለም ዶን 25 ቅርሺ ሓንቲ ጓል መድሃኒ ዓለም ሞባይላ 50 ቅርሺ ከምኡውን ናይ ሓገዝ በታስያ መስርሕ ኢላ 300 ቅርሺ ብጠቕላላ 350 ቅርሺ ሓንቲ ጓል መድሃኒ ዓለም ሞባይላ 50 ቅርሺ ሓንቲ ጓል መድሃኒ ዓለም ሞባይላ ናይ ቫኒላ 25 ቅርሺ ሓደ ሓውና ወዲ መድሃኒ ዓለም ናይ 28 ኣዋርሕ ናይ ኣባልነት ክፍሊት 840 ቅርሺ ሓንቲ ጓል መድሃኒ ዓለም ሞባይላ 100 ቅርሺ ሓንቲ ጓል መድሃኒ ዓለም ሕጂ እውን ደጊማ ሞባይላ 132 ቅርሺ 50 ሓደ ወዲ መድሃኒ ዓለም ሞባይሉ 5 ቅርሺ ሓንቲ ጓል መድሃኒ ዓለም 25 ቅርሺ ሞባ ኣብ ዳይሬክት ናብ ባንክ ኣካውንት ከዓ ዝመፀ ሓደ ወዲ መድሃኒ ዓለም ናይ 12 ወርሒ ሞርጌጅ ሰፖርት ኢሉ 125 ቅርሺ ሓደ ወዲ መድሃኒ ዓለም ናይ ሞባይሉ 50 ቅርሺ ኣቡና ሰሎሞን ደድሕረይ እኳ ክዛረብ እዩ ቅድሚኡ ግን ቁርብ ክዛረብ ደልየ ካብ ስድሮኦም ዝመፀ ጠቕላላ 4230 ቅርሺ ብቼክ ሕጂ ተረኪብናዮ ዶኔሽን 2000 ናይ በታስያ መስርሒ ናይ ኣባልነት 630 ናይ 12 ወርሒ ናይ ዝዓመት ናይ 2020 ከዓ 200 ሞባ 400 ቅርሺ ጠቕላላ 4230 ንኹልኹም ኣብኩም እግዚኣብሔር ሞ ይመላልኩም
يقنيلنا حونا سلمون نام مدرك مسيح جي قنيلا كم يحضركم بيلغم خبركم زتنافقكم سدرا بيت مدهاني عالم كما يلغم مفللاين زي من الرقاب نقوى بتعم حسوم انتقوني نزك ساب حجي تعنا هيبو سلام هيبو فقري هيبو نخنص انح زفك أدلنا أملاك نمسكنه أبز زلنايو ناي كورونا فيروس شجر أوصيو نزل زلنايو أوان ندحريت قديفنا نبري إلنا فنزن تولن تاريخ كوينو نابرحوا كنسقاقرن كنبتصحن سب تسفعنا بعلو مدهني علم كأي حق ذن بارز حجي قندي أمسيني زلو بمخنيات ناي فاندريزين ذكرون تدعقونكم إتناي مجرشتا تسمعنا يو مدري في مارش 6 ينايرو عامت زي بدحريو إتي ناي مودعتان شادشاي كفالن ناي جنزب موسى مدباتنايو أستات مدباتنا زنبرة ني زلون مالتيو ني أستات ني ناي كلتني تشح تأكليو جن بتي زتجات أمين ناي كورونا فيروس مخنيات بتي تحتنان من قصقاسنان تحتيلو سنيحو مالتيو إنه حجي اندجنا كنبارا برون كنقصلون أما عرفوا كنبصحون تعاتقنا لنا لا مقدما نتذكر فسرح نمودعيو إتي كلكم كم تفلطوا إتي عدانا بيت كريستيان إتبيل تطوعي بلني إتي آتاوني بيت كريستيان تحديلو وحيدو كابت زنورو إتبيل جن أي وحدني إتبيل كم زنورو يتغطسل مالك لذي كما يقرنا ني تزد لينا نقرات كفيلنا كابزي وانزي ناي كورونا فيروس كما يقرنا نبصبق زي زساقرنا من قدي نقبرن كما يقرنا نزي نعتقن حبو غيرنا كما يقرنا ننقصقصلن زي ناي كلاتنا من قصقاس عبون زحاتت قداي مالتي بزحات سبات مبصعا غيرهم بتعمز حقوس كعني دارقاتهم كلهم كما باصعوا أبتن كل التسنبت زقبرنين دارقا بمولهم كفيلهم بجك حدا خلتي بمولهم كفيلهم تعمز قرن كوينو قن دارقا فرقة هزبخاء جنا عم قصال سلز نبرنا عدل عيرخبن مبصعا كهبيقن كحجز اتهزبي عدل عيرخبن سلز حجي أما عرفوا كنبصحو النسرح له من قدتات نتابع له من قدتاتنا نرزل لنا مالتيو سلازي تخنبلو الندلي خبركم دك مدهاني ألم أب كل بوتا زلكم زخله
كلكم سعبتي مؤمنان مدهني عالم اب واشنطن دي سي كبابي انطرح زي كونه اب زكونه يكون بوتا زلكم نمدهني عالم اتدقفو ني زي مسرح ني ناي مدهني عالم غزا زتوانا ጨፍኩሙሉ ዝሰርሕኩሞ ትገብርዎ ዘለኹም እናመስገና እቲ ክንብሎ እንደሊ እቲ ነዊሕ መንገድን ናይ ዓቐበት ጉዕዞን ብሓባር ከድናዮ ሎሚ ኣብ ጫፍ ናይቲ ዓቐበት ንርከብ ኣለና ነቲ ሜዳ ከዓ ኣብ ቅድሜና ተደቂኑ ንሪኦ ኣለና ኣብ ኣፍ ደገ ናይ ዓወት በፂሕና ኣለና እዚ ብጣዕሚ ዝሕጉስ እዩ ናይቲ ኩሉ ድሕረት ኩሉ ዓመታት ጉያ ድሕረት ኩሉ ዓመታት ዓቐበትን ቁልቁለትን ምኻድ ኣብዚ ናይ መጨረሽታ ኣብ ኣፍ ደገ ናይ ዓወት በፂሕናሉ ዘለና እዋን እዩ ሰብ ተስፋ ኢና እሞ እቲ ዘድልየና ከዓ ሓቦ ጥራሕ እዩ عقمنا نوفي حقوسات كنا عقمنا نوفي أبز حصير غزي خا بحابر بيتنا كفيتنا كنات وينا بحايلي مدني عالم كما يقرنا خنكفل نخل بيناي من قد كنواص نخل نزبل حدا بأكل نابز بيت كريستيان سنبت مصينا استغنزب بعل يوناس برهانه علو نعوم بسم ناي فاندريزينج كتلو كال اونلاين كتكفلو تقولو اب اونلاين اب medhenialam.org medhenialamorthodox.org اتيكم بتدراشانا بسم مدني عالم طرح زي كونت تدراشانا نحنا مخانو ريقم اب 4331 بلادسبرغ رود ريقم بأونلاين حجزكم كتوفي تقولوا كمون بزتفعل عليه من قدي بقدتا كبانك اكاونتكم بفلاي زلكم نام مدهني عالم 150 at gmail.com إلكم بتكفلوا تقوليكم مالتي اندحر دا عدلا يقينون تك صحيفكم نظم تحست جنزبنا كم بعل يوناس عبالاتنا يسبقها قبائي مالتي كم بعل يوناس كتدولوا لهم تقوليكم بفلاي قصر سلكنا يوناس ثلاثة بادو حدا ثلاثة حدا شمونته حمشته ثلاثة شمونته بادويو عندنا 301-318-5380 ويناي برهانة 240-715-7205 ناي برهانة كل تربعة بادو شوعات حدا حمشته شوعات كل بادو حمشته بقد تامس تراخبكم لومي كل نجار قليل يقين زلو اتختصدوا زلكم تشيك صحيفكم فريمكم بنحكم تليفون كوبي غيركم مسئلكم تدلهم تخليكم مالت نساتهم كا يأتيهم نعوريهم يأتيهم ناتكم رسيتون كم غيرهم ناب تليفونكم كسدلكم الذي قلل زملاء خوين زلو بخمزون كنكاين نخلينا إذن من تاين مباليو اندحر دا تقايلو اتي بي اونلاين كتكفلون كلكم بكريديت كارد اندحر دا كفيلكم اتي ناي كريديت كارد كامباني وحد جنزب سلاد وسد اندحر دا باكال مسيحكم كفيلكم وي بتشيك كفيلكم وي بزل كاب اكاونت دايركت اندحر كفيلكم وي ون بانك اوف امريكا خيدكم أبتي أكاونت ناس توهبكم أو أنت دا أكيكم ماكن نخفلو نجر يلن بملؤ نامتني علم يأتو مالتي لذي نزي متكتؤتو اتي كن الله بوندلي حجي رحنو بويو إذا إد كان بل إذا بيت كريستيان توديو أبحث إرجزيه كمرقي
ግን ኣካል ነዚ ቤተ ክርስቲያን እዚ ኣብ ምስራሕ ተኻፊለ እየ ዝከኣለኒ ገይረ እየ ዓቕመይ ገይረ እየ ክንብል ነብስና ውላድና ብዘሎ ዓቕሚ ንሳተፍ ብፍላይ እኳ ደኣ ክብሎ ዝደሊ ከምዚ ኸማይ ደቆም ወሊዶም ዝዕበዩ ዘምሃሩ ስራሕ እውን ዝሓዙ ዕድለኛታት እዮም እቶም ገንዘብ ዝገብሩ ፕሮፌሽናል መንእሰያት እዮም ስለዚ ንደቅና ብዘሎ ዓቕሚ እዚ ቤተ ክርስቲያን እዚ ናቶም ቤተ ክርስቲያን ብዝበለፀ ንዕኦም ይምልከት ስለዚ ንሶም ፅባሕ ንጎ ክምርዓውሉ እዮም ወሊዶም ከጠምቑሉ እዮም ኣምሂሮም መመረቕታ ናይ ደቆም ክገብሩሉ እዮም ስለዚ ቤተ ክርስቲያኖም ከዓ ስለ ዝኾነ ብዓብኡ በቲ መንፈሳዊ ጉዳይ ንኽከታተሉን ቤተ ክርስቲያኖም ስለ ዝኾነ ካብ ሕጂ ኣትሒዞም ደቅና ክርከብዎ ነዚ ቤተ ክርስቲያን ንደቅና ክነረክቦም ሕጂ ይግባአና ስለዚ ወለዲ ዘለና ንደቅና ናቶም ስለ ዝኾነ ግቡኦም ክኸፍሉ ከም ዘለዎም ሓቦ ክብሉ ከም ዘለዎም ብዘለና ዓቕሚ ክንነግሮም ኣብዚ ኣጋጣሚ የማሕፅነኩም ብመሰረት እውን ከም ኣብነት ብጣዕሚ ደስ ዝበለኒ ደቂ ብርሃንን ሳባን ዳንኤል ኤዛና ምስ ናኦሚ ብሓባር ኮይኖም 500 ኢሎም ብጣዕሚ ዝሐጉስ እዩ ይቐኒየልና ኣብነት ፍናን ሰሎሞን እውን ከምኡ ኣብዚ ቀረባ እዋን 500 ከፊላ ብጣዕሚ ዝሐጉስ እዩ ደስ ዝብል እዩ ስለዚ መንእሰያትና በዚ ክፍሊቶም ንክቕፅሉ የማሕፅን ካብኡ ሓሊፉ ሰብ ቢዝነስ ኤርትራውያን ይኹኑ ካልኦት ብዘለና ዓቕሚ ምስ መድህኒ ዓለም ክደጋገፉ ንዕድም ነተባብዕ ቅድሚ ሕጂ ዝተፈላለዩ ሓጊዞምና እዮም ከም በዓል ዳማ ሬስቶራንት ብሓቂ ብርቱዕ ኣወንታዊ ግደ ተፃዊቶም እዮም ብጣዕሚ የቐኒየልና ኢና ንብሎም ኣብኡ ኸድና ከዓ ንሕና ከዓ ከምቲ ዝሐጎስና ከዓ ብዘለና ዓቕሚ ቤትና ስለ ዝኾነ ኣብኡ ኸድና ከመይ ኣለኹም ክንብሎም ኣብቲ ዝድለ እዋን ክንበልዕ ክንሰቲ ኣብቲ ቢዝነሶም ክንካፈል ከዓ ደስ ዝብል ማለት እዩ ከምኡ እውን ኣብዚ ቀረባ መዓልታት ሕጂ ዳክተር ፅጋብ ክጠቕሶ ዝፀንሐ ኦል ሲዝን ኣውቶ ዝበሃሉ ስምዖን ጴጥሮስ ምስ በዓልቲ ቤቱ ጁልያ ካብዚ ቤተ ክርስቲያንና መንገዲ 2 ደቂቕ ዝኸውን 2 ደቂቕ እውን ኣይከውን እዩ መንገዲ 1 ደቂቕ መኪና ብእግርኻ ዝኽየድ እዩ እዛ ሲርክል ዘላ ንዓ ኣሕልፍ ምስ በልኩም ኣብ ቀዳመይቲ መብራህቲ ዘላ 48 ስትሪት ንፀጋም ትጥወ ብጣዕሚ ዝኾነ ሪዘነብል መካኒክ ኣከፋፍልኡ ሚዛናዊ ፍልጠቱ ከዓ ላዕሊ ዝኾነ ቅዱስ ዝኾነ ኤርትራዊ መካኒክ ኣሎ ኣብኡ ከተስርሑ ትኽእሉ ንሱ እውን 500 ይብና ብጣዕሚ ዝሕጉስ እዩ ግን እንታይ እዩ እቲ ናይ ኤርትራውያን ኮሚኒቲ ቤተ ክርስቲያንና ይኹን ቢዝነስስ ይኹን ከመይ ገርና ተሓባቢርና ከም ንነብር ብሰላምን ብፍቅርን ከመይ ገርና ከም ንነብር ከመይ ገርና ከም ንተሓባበርን ከም ንመላላእን ስለ ዝኾነ ዘድልየኩም ናይ መኻይን ሽግራት ወይ ምትዕርራይ ዘድልየኩም ቀረባ ስለ ዝኾነ እሞ ናይ ብሓቂ ቅዱሳትን ጥንቁቃትን ሪዘነብል ፕራይስን ስለ ዝኾኑ ናብኡ ንኸተስርሑ ኣብዚ ኣጋጣሚ እዋን እዚ ይምሕፀን ማለት እዩ ኣብ መወዳእታ ክብሎ ዝደሊ ኩልኹም ምእመናን ሰዓብቲ መድህኒ ዓለምን ሰብ ተስፋን ሰብ ሓቦን ኢኹም እሞ ኣብዚ ሓፂር እዋን ኣብዚ ሓፂር ግዜ ብሓባር ቤትና ከፊትና ክንኣቱ ኢደይ ኢልና ዓቕምና ዘፍቅዶ ሕጉሳት ወሃብቲ ኮይንና ንቤተ ክርስቲያንና ነወፊ ይቐኒየለይ
من حاول ناسي مبرهي بزعبات مدح كلنا نتهم أدنو أرستك እግዚአብሔር አምላክነ እደገብሮ እግዚአብሔር ባርከነ ወይስሐበነ እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ይባርክ ይባርክ። ملأت بركة قدس كان عقلنا تبلنا كاب كل مبارك حقنا ناب كل مبارك كاتبرنا قدس كان زاين وذكرن أين مسلو يسوع كريستوس ياك زيونا أسيانا سكازين سلام أنا بتقدس وتخاف سلام تقبل ويتام أنا تقم كذانا كل مرمير كاي ويتا يوقف قبرخنا وعلوم فنا زبله كل غتطرينا دما እግዚአብሔር አምላክና ታለና እንለምናካለና የታለና ነትድል تخيدو خباير حق وايفلتكم يتكخل እግዚአብሔር አምላክና ፈረ ጌርናና ፈሰሚዕና ስለቤ
كرم زلوا فتحيو كبر آب قرماتيون هاي لسلاسي ولد تيروت أباخا أب توحيد مس كرام لغنا من لاسنا دخامنا خنطغي تمسكن أب سماعات نبرا فاتم تا فات بزيتي